الرأي እግዚአብሔር አምላኽና ለተመስገነ ይሁን ተሰዓት ኣኺላ ኣላሞ ኣብ መስመር ዘለኹም ኩልኹም ንጸሎት ኩልና ንዳሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ገባረ ሰናያትን መሐረን አምላኽ አቡነ ጎይታናን አምላኽና መድኃኒናን ኢየሱስ ክርስቶስ ሰቲሩናን ረዲእናን ዓቂቡናን ተቐቢልናን ራህሪህልናን ደግፍናን ክሳብ ሰዓት እዚኣውን ኣብፅሕና እሞ ነመስግሎና ሕጂኻ ንዑ በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክዕቅበናን ንኩሉ ዝመልኽ እግዚአብሔር አምላኽና ንልምኖ ኦ ጎይታ እግዚአብሔር ኩሉ ትመልኽ አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታት ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለዝሰተርካና ዝረዳእካና ዝዕቀብካና ናባኻ እውን ስለዝተቐበልካና ስለዝራህራህካልና ዝደገፍካና ክሳብ ሰዓት እዚኣውን ስለዘብፅሕካና ነመስግነካ ኣለና። ኦ መፍቀር ሰብ ካብቲ ሰናያትካ ንምሕፀኒ ንልምና ኣለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍፅም ሃበና። ኩሉ ቅንኣትን ኩሉ መከራን ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታ ታቦት እዚ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘለና ተመነን ዕንቅርቢትን ኩሉ ሓይል ፀላእኽን ረግፅ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፉእ ድሕነና ባልሃና እምበራ ፈተና ይተእትወና በቲ ሓደ ውድኻ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕራታን ንስኻ ማዕረም ዘብሓዊ ዝኾነ መንፈስ ቅዱስን ክብርን ምስጋናን ውዳሴን ኣምልኾን ብሕብረት ምስኡናትካ ይሙሎምን ኩሉ ሰዓት ዘለዓለም ዓለም ኣሜን። وأملاك كم تعبي مهرتك محرني كم بزعر حرائك أبساي دمسس كم أبساي أصبيك حسبني كم حداتي وننسهني أنا أبساي سلزفلتو حداتي كل جزي أبكد ما يجيو نعها نبينها تراي بدلكو أبكد ما يحاون كي قبركو بقالات كاون عهدكاون تفردكاون ملخ نهب كي تتنسكو نكاب حتيات ولدتني اسخاها نزغارت كايوم نسورن طببكا سلسغلس كالي نحق فتوها اسم عزاد نزغن نمو نزد تحاسبن نمو كابرد سعدو بحتان حقوسن تسمع نمو تدركما تعزمتي حقوسا نغسكا خاب حتياتي كولو نبزو الله أبسايون دمسسو وأملاك صريد بفتر اللي كنع منفس كاو الشيء حدث كابتن مجلس قايد دربيني كدوس منفس كهبني بزمر حني منفسون دكفني شعو مقدها نقبن نيادات مهرومي ثم تتراتب تهانا بها الرسيوم وأملاك مدحاني كاب عدادة ما ناقفني لساني ومسكها ربوسيا وقويتاي أفاي مسكانها نقرس كنا فري كفت مسواتي بها بلكان مو نمسوات الحرارون أي تبغونها تبغون تتخون كنا مغرب الكانيرة مسوات إكزابير تحد من فسي أملاك نتحدن لو هاللبي أي نعواني وقيتا نسيون بحبس كاسنا يكبر الله مكاويات يرساليم إننا شعوب مسوات زكي زحر مسوات واربانن بحق بلكايو أما سوي خاونا روحه أقول كايوم هللويا آمين هللويا أبغى ذكرس نكرستوس نقصين أملاخين مسجانا تقرب الله حياتين خد قال لك لمن الله مبل 230 مزمور وز غابير كاب عميقنا بخا أوخو غويتايا دمت اسمع أذن كان بدمت مهلا لا يقربا وز غابير
انت تقاطع كرس كويتاي من دو كبل ايو جناخي انتي كفره هاي قريتا مساحة الله نزغابير تصبى نفسي تصبى الله بقالو تسفى يقبر الله حلفاتهم وقحتا تصبيو حلوتي اوه حلفاتهم وقحتا تصبيو حلوتي نفسي نزغابير تصبيو الله مهرت اب زغابير بزح مدحان كابو يمو او اسرائيل نزغابير تصبيو نسون اسرائيل كاب كل ابسو كدحنا ايو هللويا امين هللويا بل 231 وእግዚአብሔር ልበይ ኣይተዓበየን ዓይነይ ከዓ ልዕላይ ኣይበላን ኣብ ዓብይን ዘስተውዕሎን ነገር ኣይመላለስን ንነፍሰይ ኣሃዳክዋ ስቀበልክዋ ከም ጡብ ዝሓደገ ህፃን ካብ ሕቑፉ ኣድዩ ነፍሰይ ከም ጡብ ዝሓደገ ህፃን ኣባይኩም እያ ኣታ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበር ሃሌሉያ መዝሙር 132 ኦ እግዚአብሔር ንዳዊት ኩሉ መከራኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ናብ መንፀፍ ዓራተይ ኣይድይብን ንዕንተይ ድቃስ ንኸበሩ ኣዕንተይ ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባፅዐ ዘክረሉ نهو بزعباء أب إفراتا سمعنا مروري عرخبنا نعم حدر نقطو أب مرقص إقرو نسجد وأجزا بهر نسخان تابوت حيل خان تنسى نابوتا عرفت خانعا كهنات كاس إدكي يلبسو قدوسان كادما إلي بلو مينتي داويت باريخا إلكا قص قبوخا أيتملس እግዚአብሔር ንዳዊት ካፍረኽ ርስኻ ኣብ ዝፋንካ ከቐምጥ እየ ውሉድካ ኺዳነይ ነቲ ዝምህሮም ምስክረይን ተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይርሕቕን እዩ እግዚአብሔር ንጽዮን ሓሪዋ እዩ እሞ ምሕደሪዩ ክትከውን በሃጋ እዚኣ ንሓዋሩ መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ክባርኾ ندخاتاتا انجيرا خصبوم ايه نخهناتا مدحان كلبسوم ايه نقدسانا خا بحغوس علل قدسانا خا بحغوس علل كبلو يوم ابا قرن داويد كبقل ايه نقبو اي مبرهتي ادالخو نصلايتو نوري كلبسوم ايه اب لعلي وغنا زودي خنصبارق ايو هللويا امين هللويا آمين هللويا آمين أما سجيرة أما سجيرة تدالي خلبهين اسمع له هدي دمسي مزمور 234 هو تسمع لها راي ترحسن ببلنا تدالي الله ترحس بس مبل 234 مزمور إنه أنتم بليتي أبيت እግዚአብሔር تقوموا كلكم باروت እግዚአብሔር نእግዚአብሔር ባርኽዎ أعداؤكم ናብ መቅደሱ አልዕሉ نእግዚአብሔር ከአባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ هللويا امين امين هللويا ماما سكردا 237 تدالي اختغنكي
زي كوينو ملو حرة اللهم 137 مزمور أبتقار رباطات ببابلون تقبتنا نتيون مسكرنا بخيان مسنقطاتنا أبتي أب أزلو ربولات سألنا وتم زمارخنا ناي مزمور قالات كوانا دلي وتم ساقينا ون حدا مزمور تيون زمرونا نابلو كنحقس لمنونا كمي جرنا مو مزمور بسيافير أمدرو وانا كنزمر يروساليم انت رسعكس يمانيتي إيدي ترسعني انت زي ذكركي يروساليم كحالفها كله حقوسي انت زي غير الكس ملحسي أب تحناقي تتابع وبسيافير نتم أفرسو ساعة مسرتا أفرسوا يقولوا دكي إدو ومعلتي يروساليم ذكرون أتي كتعانو زلو خقوال بابلون حنتي زقبر كنا زفدخنا مسكوني نهፃናት كي ሒዙ ኣብ ከውሒ ዘይጭፍልቆም مسكون እዩ ሃሌሉያ امين هللويا مزمور 238 راهيل هاي سمع له آه. بسم الله وولد ومنفس قدس وحده أملاك آمين بملوء لبي أمسكنك أب قدمي أمالختي مسكنها أزمر نقالك حلفا كل سمك عبي خايو إخامو ناب قدس مقدسك أبي لك سجد نسمكاون سلا سهل خان حق خان إله مسكنو إيه بتاز أوع كل معلتي ملسك علي أتبعكني لنفسي أبرتعك يا قويتاي كلهم نجستات مدري قالات أفكا سمعون كمسجنوخا إيوم كبريك زيابهير عبي إيومو بزعبا مقدتاتا زيابهير كزمرو إيوم زيابهير العول إيومو نتحت يرئيو نعبيون كابرحو يلاليو بمأكل مكرا أقوى أنت خدكون السخاحياو إياو تقبرني إدكا أب كرات ألعتي تزرقح يمانيتي إدكاون تدحنني زيابهير كفت سمالي إيو قويتاي تقاهان زل عالم ينبر نتقبار أداوكا أي تحدبكو أمين هالليلويا آمين امين هللويا مزمور 241 ميلينا ميكائيل هذا مزمور مبر 240 هذا قلتاي نوحا قوي اللهو كتلكا مساني كتوعكا خلهو ندم سيطن بلو صلوتي أبقريخا خمعطان ملعال إيدي كم مسوعتي مشوف يكون قلتاي نعرفي معصو قبرلو بقى كنافري حلو بس قبرتي إكي رسي إنك قبرسي نلبي نابكف عاتا تزنبلو أنوم كابتي تعم بالعوم أيضا صادق يقاني لوحات إيو يزلفني زيت رئيسي إيو رسي عبيو صلوتي كنا بأكيوم إيو فرطوم جدل مس قالاتي تعم موحانو قصان إيو كمتي سب نمتري زتلمن دحرسون عزمتنا خمقو أب سيئو كبتني وبزابير قويتاي عينتينا وحاين هباها وكلا لخو لنفسي عيدك الله كابتي زتصعد لي مصعد يوم كابتي ما فنترا قبرتي إكيون حلواني أنا كحلف اللخص بس يعني أمن صعد يوم يودعو هللويا امين هللويا مزمور 242 آمان من بدمتي ناب إجابير بدمتي ناب إجابير مهلل علىه قهي أب كلميو أخو شجري أب كلميو أنجر منفسي أب شتي مسمع منه من قدي فلتكع أبتاز حلف من قدي مفنترا حابي لي أبي من تمت مورئي زفلتني يلبون معقوبي سانكو لنفسي قديز قبر الله يلبون او እግዚአብሔር ናባኻ ወኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ
ኣውያተ ይስማዕ ሓይሎምኒ እዮም እሞ ካብ ሰጎብተይ ኣናግፈኒ ንስምካ ከማሱስ ንነፍሰይ ኣብ ማእሰርቲ ኣውፃእያ ሰናይ ክትገብረለይ ኢኻ እሞ ጽድቅን ክኾነኒ እዩ እሞ ሃሌሉያ ኣሜን ሃሌሉያ ኣሜን ሃሌሉያ ኣማን በይንኸ ዲኻ ደለኻ ስኸላ ራሄል ራሄል ኣላ ኦኬ ድሕሪ 46 46 መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብሂወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳንፍቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልትያ ሓቐንኡ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡኻ ብእግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉ ንዝገበረ ንሓቂ ክሳዕ ንዘለኣለም ዝሕሉ ንድቑዓት ፍትሒ ዘውፅእ ኣሎ ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ነቲ ንዒንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቅቦም እግዚኣብሔር ንዘኽታምን ንመበለትን ይኣልዎም ንመንገዲ ረስያን ግና ይጠዋውያ እግዚኣብሔር ንዘለኣለም ይነግስ ኦጽዮን ኣምላኽኪ ንውድድ ወለዶ ይነግስ ሃሌሉያ ኣሜን ሃሌሉያ መዝሙር 147 ዓንዲት ሃሌሉያን ኣምላኽና ብመዝሙር ምውዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚኣብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክቦም ኣሎ ንልቦም ዝተሰብሩ ይፍውስ ኣቁሳሎም ይዝንን ቁፅሪ ከዋክብቲ ይቆፅር ንኩላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስ ውዓሉ እውን ወሰን የብሉን እግዚኣብሔር ንትሑታት ይድግፎም ንረሲአን ግና ናብ ምድሪ የውድቆም እግዚኣብሔር ብምሳው ዘምሩሉ ንኣምላኽና ውዳሴ ብመሰንቆን ዘምሩሉ ነቲ ንሰማያት ብደበና ዘጎልብቦ ንምድሪ ዝናብ ዘዳሉ ናብ ኣኽራናት ሳዕሪ ዘብቁል ነቲ ንእንስሳን ንዝምህለሉ ጫጫዊት ከዋኻትን ዝምግብ ዘምሩሉ ንሓይሊ ፈረስ ኣይብህጎን ብእጋር ሰብ ኣይሕጎስን እግዚኣብሔር በቶም ዝፈርሕዎ ንጸግኡ እውን ዝጽበዩ ይሕጎስ መሃርሃር ማዕፀኺ ኣጽኒዑ ንደቂኹን ኣብ ማእኸልኪ ባሪኽዎም እዩ እሞ ኦ ኢየሩሳሌም ንእግዚኣብሔር ኣመስግኒ ኦ ጽዮን ንኣምላክኪ ወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ ንኣስሓይታውን ከም ሓመኹሽቲ ይብትኑ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሩ መን ይቀውም ቃሉ ይሰድድ እሞ የምክኾ ንፋስ ይነፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱ ፍርድታቱ ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረን እሞ ፍርድታቱ ከዓ ኣይፈልጡን እዮም ሃሌሉያ ኣሜን ሃሌሉያ መዝሙር 148 ኣስሊ ናቦን ወልድን መንፈስ ቅዱስን ውሃድ ኣምላኽ ኣሜን ተመስገን እግዚኣብሔር ካባኻ ኣይኮይንና እሞ ሰቦታተይ ቃለይ ክኸፍት ስለ ዝገበረልካለይ ክብርን ምስጋናን ንዓኻ ይኹን መድሃኒዓለም ኣቦይ ሃሌሉያ ንእግዚኣብሔር ካብ ሰማይ ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ዘለኩም ሰራዊት ኣመስግንዎ እተን ፀሓይን ወርሕን ኣመስግንኦ ኩልኩም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጥሮ እዮም እሞ ንሱ ንእግዚኣብሔር ኣመስግንዎ ዘለዓለም ዓለም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላ ባሕርን መዓሙቕ ኩልኩም ኣቱም ሓውን በረድን ኣስሓይታን ግመን ቃሉ ተሰብጡ ህበቡላን ኣቱም ኣኽራናን ኮርባታን ኩልኩም ፈረይትን ኣእዋም
ጽሕድታትን ኩልኹም ኣራዊት ኩልኻትኩም እንስሳ ለመም እትብሉ ነፈርቲ ኣዕዋፍ ነገስታት ምድሪ ኩልኻትኩም ኣህዛብ መሳፍንትን ኩልኻትኩም ፈረይቲ ምድሪ ኣጓብዙን ጎራዙን ዓበይትን ምስ ንኣሽቱ ስም በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ይመስገን ኣሜን ንእግዚኣብሔር ንህዝቡ ቀርኒ ኣልዓለ ስለዚ ኩልኩም ቅዱሳን ደቂ እስራኤል እቲ ዝቀብኦ ህዝቡ የመስግኖ ኣሎ ሃሌሉያ ክብርን ምስጋና ንኣኻይኹን ኣበይ ማዕረ ተመስገን አሜን ወንጌል ሉቃስ ምዕራፍ 2 ካብ ፍቅዲ 25 ክሳብ 32 ቅዱስ እግዚአብሔር ጎይታ ሰራዊት እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕና ኣምላኽ ዝብል ጽልና እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይራዮ ሞት ከም ዘይርኢ ድማ መንፈስ ቅዱስ ገሊሞ ነበረ መንፈስ ከዓ ነቤተ መቅደስ መጽ ወለዱ ነቲ ኢየሱስ ህፃን ንፍርዓት ሕጊ ክገብርሉ ምስ ኣተው ስምዖን ድማ ኢዱ ሓቐቦ ንኣምላኹ ከምዚ እናበለ ኣመስገነ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ ሕጂ ከም ትዛረብካ ወለካ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና መሲር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን ልታት ጸሎት ኖ ኣብ ቅድሚ ትቕኑዕ ፈራዲ ትብል ኣዜብ ተስፋይ እንብብልና ኣዜብ ኣለኺ ተዳልየ ከለኺ ኣበየነይቲ ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራዲ ኣብ ስክሪን ኣለ ክፍልታት ጸሎት ስም ኣብ ወልድ መንፈስ ቅዱስ ዋህድ ኣምላክ ኣሜን መዓልቲ ዘውዓልካ ምሸት ማምስየና ቆይታ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እብኪ ኣለኸ ኣዜብ ብብዝሕ ሓጢኣተይ ርዕድን እንቅጥቀጥን ኣለኹ ብብዝሒ ሓጢኣተይ ምስ በልካ ተኸዊ ኢላህኒ እንዲያ እወ ርዕድን እንቅጥቀጥን ኣለኹ እያ ትብል ግን ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነብ እውን እዚያውን ተሸፊንሃንላ ዘመስግኖ የልቦን እሞ ካብ ደቃስ ትህኪት ይልቀፅል ትህኪት ተንሲእኪ ኣብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ሃሌሉያ ኣብን ወልድን መንፈስ ቅዱስን ምስጋና ይኹን ኣሜን ኣሜን መዋእል ሰብ እልልታ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃለወክን ነይሩ ግን ከእቲ ፅዩፍ ዝኾነ ተግባራትን እቲ ሕማቕን እከይ ኣብ ቅድሚት ሓቀኛ ፈራዲ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ተኸለኺ እንታይ እዩ እትህብዮ ነፍሲ ወክርስቶስ ኣምላኸይ በቲ ኣዝዩ ዘፈርሕ መንበር ፍርድኻ ስልበት ነቲ ዘለኣለማዊ ፍርድኻ እንድኽር በቲ መለኮታዊ ነፀብራቕ ብርሃንካ እንቅርቅጥ ኣቕሑ
أنا حسون جنوس أبعالاتي بكيسة زبلخو أفي وثيون زي قدس فانكو نايت تقبل كرت قابلنا في المسار أخلفين وقعفو هو أملاك أنا جبن الناي وموهي أغلب الليل بلان دوم كل ساعة نزل آمين آمين. دوم كل ساعة نزل عالم عالم آمين. إلسا بدحريا ونسيت دنجل. او ንጽህቲ ድንግል ናብ ባርያኪ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጥል ክፉእ ሓሳባት ካባይ ኣርሕቅዮ ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዎ ኣሎ እሞ ናብ ጸሎትን ምንቅሕቃሕን ኣበግሲ ምክንያቱ ንስኪ ከኣልቲን ምህረት እትልምን ኣላይቲ ኣደ ኢኪ ኣደ ፈልፋሊ ህይወት ንጉሰይን ኣምላከይን ጎይታ ኢየሱስ ክርስቶስ ተስፋ ኢኪ آمين. ኣሜን ጸሎት ይቕጽል ኦ ጎይታ በዛ ለይቲ እዚኣ ፍሮወይኒ ኣማኑኤል ተዘይተዳለወት ህይወት ከተንብብልና ትኽእል እያ ዲያቆን ሓዊ መኣዛ እየ ንኣዩ ክትበኒ ቁፅሪ መኣዛ ኣለኻ ሓርያ አንብብልና መኣዛ መጀመርያ ክትበኒ ዓንቶይ ኣንሚት ስለ ዝነበረ ኦ ጎይታ ኣብ ላዕሊ ኣላትኪ ኦ ካብ መጀመርያ ክጅምር ኦ ጎይታ ብዘይተዳለወት ኣራይ በስመ አብ ወወልድ ወመንፈስ ቅዱስን ሓደ ኣምላኽ ኣሜን። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣርእየኒ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓኻ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትን ፀገኒ ኦ ጎይታይ ንዓኻ በዲለየ እሞ መሓረንን ነፍሰይን ኣድሕናን እናበልኩ ጽሊ ኣለኹ ኦ ጎይታይ ካባኻ ትውከል ኣለኹ ኦ መድሓኒ ፍቓድካ ክንገብር ከዓ መሃረና ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ነቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትመጽእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ኣምላኽ ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎሙን ኩሉ ሰዓን ንዘለኣለም ዓለም ኣሜን ኣሜን። ወልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እሞ ምሕረትካ ብተጽባሕ ሓቅነትካ ድማ ለይተለይቲ ዳሴ ስሉስ ቅዱስ ህይወት አንብብልና ጋላክሲ ኖት 8 ሒዙ ዘሎ መን ወይ አንብብልና روبين أنا ترحاسي له ሓራይ ትራሕስ አንብብ بسم الله والد منفس قدوسن حدا أملخنا آمين
ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቀለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ከም ሙታን ዝተነስአ ብምስጋና ናብ ሰማይ ዝተዓረገ ኣብ ያማነ ብኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኣብ ጌታ መሓረና ምስጋና ንኣቦን መንፈስ ቅዱስን ኩሉ ሰዓን ዘላለም ዓለም ኣሜን። ቀጥል ስሉስ ቅዱስ መሓረና ኣብ ስሉስ ቅዱስ መሓረና ኣብ ስሉስ ቅዱስ መሓረና ኦ ጌታ ኃጢአትና ሕደገልና ኦ ጌታና በደልና ይጸብጥበልና ኦ ጌታ ኣበሳና ይቅረበልና ኦ ጌታ ንሕሙማት ህዝብካ በጽሐዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጌታ ነቶም ዝሞቱ ኣቦታትና ዴታትና ኣሕዋትና ኣሓትናን ከዓ ነብሶም ኣዕርፍ ኦ ካብ ኃጢአት ንጡህ ዝኾንካ ኦ ጌታ መሓረና ኦ ካብ ኃጢአት ንጡህ ዝኾንካ ኦ ጌታ ረድኣና ልመናና ከዓ ተቐበል ክብርን ምስጋናን بفصوم معرجن قدسنا نعخا يقبا امين وقيتا محرنا وقيتا محرنا وقيتا بارخنا امين وقيتا بقعات قبرنا مسكنا خمدنا خنصلي راي أو سماعات نبر ربنا بالبحث مسكنا سمكاي قدس كم يخدنا غيرنا لو ما بنا احنا نزودلنا بدلنا كم زحمل بدلنا بسنا حرقنا كل بعد احنا بلا فتنا መንግስትን ኃይልን ክብርን ዘላለም ናት ካይሞ አሜን ወዲና ድንግል ማርያም ብናይቆስ ገብርኤል መልአክ ሰላምታ ሰላም ለኩም ናኸደግን ምስጋናውን ድንግል ይኸድ እግዚአብሔር ጎይታ ሰራዊት ሰላም ለክለኹም ሰኻወት ስምርቲ ይኸድ ተጸጋ እግዚአብሔር መሳኸው ስደስ በልካት ያና ናሐድገልና ናፈቅር ወደ ኢየሱስ ክርስቶስ ምንታና ማለት ለምንልና አሜን أنا تسمعنا اللخص ولا او قدست ملت ጸጋ ሁሉ ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ንብለኪ من تحتياتنا خادقلنا نفقر ودخي صلاتنا عرقلنا نحكينا برهان يسوع كريستوس أملاخنا زولدكلنا قدس دنقل سلام نبلكي حاتيات نفسنا حاديقو كمحرنا نبقيت على منلنا وقدس دنقل مريم ولايت أملاك ندك سب من تأملاليت نودخي يسوع كريستوس بحرقة حاتيات تقولنا لمنلنا ونا حق نقدس دنقل سلام نبلكي ونا أماني الأملاخنا زولدكلنا نمكحت عليتنا سلامتنا قرب لنا او دنقل بقيتنا يسوع كريستوس تأمنت أمالاديت حتياتنا من تخاد قلنا أذكر لنا نهيمانوت صلوت ميتو صلوت هيمانوت زتدالو تلين ببلنا أنا تدالي له دياقون every time تسمعنا لهم هيوتي يعني سمعك لنا هيوت أنت ويك استاجر كان مثلا نخلت تساب هو أي سمع خوخن يا ريت نمال بات ميت كويناني رمالتي ناتي سوري صلوت هيمانوت كله بزحازة سماين مدرن الرئة زي الرئان بزفترة بحادة أملاخ إزقابهر أب نأمن بحادة ويتا بإيسوس كريستوس عالم كي تفترة مسؤوخ كله بزخوانة ولود أب وحدون نأمن كاب برهان زترخ ببرهان كاب حقينيا أملاخ زترخ بحقينيا أملاخ يستوال دنبر فتور زي كواني يملكوتو مس أب معرض زخواني كل بؤوز تفترة بزي كؤوخ جن أبزي مدري زلو يخون وي أب سماي زلو منم تفترة يلبون
ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅድስቲ መጽሓፍቲ ከም ዝተጻሕፈ ኣብ ሳልሰይቲ መዓልቲ ካብ ምውታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ምውታን ክፈርድ ብክብሪ እዩ መንግስቱ እውን መወዳእታ የብሉን ጎይታይ ምሕወይን ብዝኾነ ካብ ኣብ ብዝፀረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ንመስግኖን ብነቢያት ዝተነገረና እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስራይ ብሓንቲ ጥምቀት እውን ንኣምን ትንሳኤ ምውታን ንዘለዓለም ዓለም ዝመፅእ ሂወት እውን ተስፋ ንገብር ኦ ጎይታይ ጸሎትና ሰሚዕኻ ሓጢኣትና ሕደገልና ግዜ ኣሜን ኣሜን ድሰገርኒ ያለ ኣብ ላዕሊ መእተዊ ጸሎት ሃይማኖት ኦ ኣዲ ሓቀኛ ብርሃን ዝኾንኪ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ዝወለድክልና መጺኻ ነብስና ስለዘድሓነና ነመስግነኪ ኦ ጎይታና ንጉስና መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕለልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነመስግኖን ጎይታ መሐረና ጎይታ መሐረና ጎይታ ባረኸና አሜን ክላላይሶን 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 Lord have mercy, Lord have mercy, Lord have mercy. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙላኣት እየን ኦ ንኩሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓያላት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን ኦ አምላኽ አባና ሕድር ንበደልና ይቕረተኻ ምሕረት ግበረልና በቲ ብድሌትና ዝገበርናዮ በቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን በከመ ምሕረትከ አምላክነ ወአቁበከ ማበሳነ በከመ ምሕረትከ አምላክነ ወአቁበከ ማበሳነ በከመ ምሕረትከ አምላክነ ወአቁበከ ማበሳነ ከም ምሕረትካ እምበር
كم قبرنا يتخيدنا قويتا يغري تخابنا بسمايات تنبر أبونا نبلنا تبعك لنا سمكاي كدس من كستخات مساء فقط كهم تاب سماي كم ما مدري يخلنا على تنجيرانا لو ما هبنا نحن نزبدل لنا بدلهم كم تحرقنا لهم بدلنا بسنا حرقنا كل بعد هنا نبر فتنا يتونا من قستن حيلن كبرن نزل عالمنا تكايمو ودينا رسول مريم بنا كل جبريل ملاسنا سلام لك بحلنا خدنجل بس قاون دنجل ادك زيابير قويتا سلام لك الله نسخ ونسب رختي فرما حسنكم برخي ومن تسقى እግዚአብሔር مساخي وبستدرس بالك حاجاتنا نخار قالنا نفور وديس كرسوس من تانا محلت لمن لنا امين اين الصحه صلوت وقيت ابزا معلت زيا اب قدميها بتكبار يكون بقال بحساب يكون بكل حواساتنا زحطانا ايو نسخار هرون مفكر سبن سلازخونكا من تقدس مكايلكا تعرقنا نحدقلنا واملاخ سلام كنحضر سلاماويت ليتهابنا ابزانا يدقاس غزينا كاب كل ጭንቀት ናጽ አግበረና كاب كل خفاءاتن كاب كل فتنات الان كحلونا خا ناي سلام ملاخ قال اخلنا بصقان برهراين اتمفكر سب زخنه حد ودخا غويتانا املاخنا مدحانان يسوع ክርስቶስ يتبون مسون كبرن وداسين ግርማን ዘለካ ማዕሪኻ ዝخنه وهاب ህይወት መንፈስ ቅዱስን مسغانا يغباك حجن زلالم عالمن امين وغويتا محرنا محرتكاون ابزحلنا واب نفس وكف ساعات غزين اب سماينا مدرن بخبرت سجدلك ክርስቶስ امونا املاخنا بعلنا وحد عقستن بزح محرتن بسنايا زتملاخان رهرهن نتوم انا زقدام يوم حاتياتنياتاتون التمحر نحات بنسحات مليسو بهوت كنبر منبر موتو زيت دلي من تتصبيم زلو تصفى سمايات كرخبو نخلهم نابد احنا تتعدم وغويتا ابزا ساعات زيان اب كل ساعاتاتن لما نونا تقبل هيوتنا اقانا علنا تزازات خنقبر مرحانا منفسنا قدس سغانان حساباتنا ننصح تمنيتنا ونسمور حمامنا فوس حاتياتنا حدقلنا كاب كل خفو حزنن سقيات لبن ردانا بهلونهم كنعقب بقدسان ملاختها حلونا ناب هيوت امنات كنمرح منتتنا بزي مرمرن زي وسن فطتك خنبصح عدلنا نسخا نزل عالم بروخ كامو امين اب سمايات نبر ابونا سمكاي قدس منستخات تمصا فقادك خمسا اب سماي كمدما مدر يكون نعله تنجرانا لو مهبنا انا نزبدلنا بدلهم كم تحرقنا لهم بدلنا ابسانا حدقلنا كبل بعدنا نمبر فتنايت تونا منقستن حيلن كبر نزل عالمنا تكايمو امين وادينا قرسن مريم بنا يقول جبريل ملاسلام سلام لك الله بحلنا خدنجل زغاون دنجل خادق እግዚአብሔር ጎይታ ሰራዊት ሰላም ለክ الله ንስኻ ወንስብርኽቲ ፍረማ ጸንኩም ብርኽዩ ኦምለት ተጋዝ እግዚአብሔር ምሳኺ ወስደስ በልክ ኃጢአትና ንኻድገልና ናፈር ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚአብሔር ከመይ ቀኒሆም እግዚአብሔር ይመስገን ብድሓነ ሰላም ዓቂቡ ኣብዚ ቅዱስ ቦታ ንምርኻብ ዘብቃዕና ለባህሪ ፈጣሪና ናይ ባህሪ ምስጋና ይብፅሓዮ። ኣብ ዝሓለፈ ግዜና ቃል እግዚአብሔር እንታይ እዩ ቃል እግዚአብሔር ብኸመይ ነጽንዖ ርኢና ኣብዛ ቅድስቲ ምሸት ከዓ ከም ፍቓድ እግዚአብሔር ንሪኦ ቃል እግዚአብሔር ብኸመይ ይሰርሕ ዝብል እዩ። ኣብቲ ነንብቦ ኣብ ዝኾነ ፍርቆም ገሊኦም ወይ ብሓንሳብ ብተናፅል ኣብቲ ነንብቦ ናይ ቃል እግዚአብሔር እዚኦም ንሪኦም ዘለና መልእኽትታት ኣለዉ ቃል እግዚአብሔር። ስለዚ ከነንብቦ ከለና ከዓ ስብከት ትምህርቲ ተስፋ ዓስቢ ምኽሪ መጠንቅቕታ ተግሳጽ መቕጻዕቲ መቕዘፍቲ ኣለዎም።
تقدماي سبكات زبهال أبز حلفة رئينا نرنا እግዚአብሔር አምላካ ሰባይ በይነኸውን ጽቡቕ ኣይኮነን ጽቡቕ ኣይኮነን ንዑ ትበቅዕ ደጋፊት ክገብረሉ የበለ እዩ ካብቲ ስብከት ንብሎ እግዚአብሔር ብዛዕባ ኣዳም ጽቡቕ ዝሓስብ ልዕሊ ኣዳም ዝደልዮ ዘዳሉ ኣምላኽ ከም ዘለዎ نعملها كفرون حاليات الله تفلت منتي እግዚአብሔር ዝበሎ ቃል እዩነት ዝበሎ ቃልካ ኣተግቢሮ ኢልና ብዝሓለፈ ግዜና ርኢና ነርና ንመዘኻኸሪ ዛክል ተኻላይ ንሪኦ ስብከት ማለት ዕድመ ማለት ስብከት ማለት ዕድመ ማለት እዩ ኣቦታትና ኸኣ እምነትካ ክሰፍሕ ስበኽ እምነትካ ዝጸንዕ ከዓ መሃር እዩ አቱም ጽማዓት ኩላትኩም ናማያት ንዑ አቱም ገንዘብ ዘይብልኩም ከዓ ንዑ ተሻየጥሞ ብልዑ ወንዑ ብዘይ ገንዘብ ብኸሙ ወይንን ጸባን ተሻየጡ አቱም ጽማዓት ኩላትኩም ናባይ ንዑ ዝብል ብዘይ ሌላን ጉሌላን ገንዘብ ዘይብልኩም ኢልሎ ብኸሙ ብዘይ ገንዘብ ብኸሙ ወይንን ጸባን ተሻየጡ أبز حلفة جزينا توم زنبرنا تاتشايوت وتبل أب قطر شديشة تملي سالا زابير كرابا خلو سوعوا بتزد اللي يلو جزي خا كرابا خلو اللي يوا بتزر كبلو جزي سوعوا حاتياتو أب رسيكا عمس ويحدك زبل تاتشايوت وتبل انتايا دحر بترايو كوينو بزي جنزب دحر كوينوس نمنتاي تشايوت زبل تبلا بز حلفة جزيناون توم زنبرنا نذكراينا أبو حديث كدان يوحنس متمغ بتور حاتتي يوحنس متمغ منقس سماعات قريب اللامو تنسح يلو الناس بخ ناب مدري هدا مسعي يوحنس سلسان حدن زي سبكت كتكون كلا بدحريو اتي تمهرتي ننسحاز بك عفرا قبرو متنقغتا انه محسا ابغندوم تنبير له سناي زي فرقوم يقرص نبحاو خاي درب زبل كلن ابنا يوحنس ملختي كلنا لواتن قالات مالت كم قال እግዚአብሔር كم فقاد እግዚአብሔር مسرت خلاي نريوت تمهرتي تمهرتي እግዚአብሔር نسب ترازي كونس نإنسسا نعراويت نعواف እግዚአብሔር زمهاروم نجر الله بتفطرو ينبرو يولدو يعبيو دكمو كان خونو إذا كل زي بحق لبنا ينبرو سلازي سبون كساب جزي ودكت بحق لبنا ينبر كم زنبرة وقال እግዚአብሔር زمهرنا جناخه نإنسسات أي كنمو كمهراها نعواف سمايون كجلس الكا ين أبيوب عسر تغلت شوعته سب كاب قال እግዚአብሔር كاب صحفات كاب مهران ترازي كونس كاب كبابينا كاب تزقات منا كاب تفطرو كم تقال እግዚአብሔር يلوزلون كاب انسساتاتن كاب عوافن ون بزح كنمهار كم نخيل نابنت بغربا كردانا أب هاجرنا 5 ساعات قالن كيما صخلو حساب حجون زتقاملو دورهو مجمريا خنقخلو كندزي ساعاتي نخندزي اغلغلوت دورهو خلاي كنقخلو نابلو نتي ننسسا نعواف طيقن زبحالسي ابايتاون حساب حجي بتخريستياننا تتقاملو زلوي تراي كنستوعلو تمرتس كاب مصحف تراي كم زي كونه يገልጸልና بدحريو املاح ونت قنع عقابابو افليتون مهيرووني اتحرستاي ننفس وكف اغلي عقاباب الزرارو عقاباب التعصدو عقاباب اتاكيايدو نمعخن كميلو خمزاتو الزرزر بيلو اسفحو قليس ولو مالت أسعيبو سب بسأليم كلام هايمانو تخصنا عيتولدني
ኣብ ሄኖክ ምዕራፍ 19 ቁፅሪ 22 ሰብ ብጸሊም ቀለም ሃይማኖት ከጽንዕ ኣይተወልደን ስለዚ ከም መላእኽቲ ኩሉ ዝፈልጥ ኩሉ ዝክር ሙሉእ ገይሩ እግዚአብሔር ፈጢርዎ ነይሩ ኣብ ውድቀት ምስ በጽሐ ካብቲ ሕጊ ልቦና ምስ ወደቀ እቲ ናይ ምርሳዕ ባህርን ናይ ምዘይዝካር ባህርን ምስ መጸ እዩ ናብ ሕጊ ጽሑፍ ኣትዩ ስለዚ እቲ ሕጊ ጽሑፍ ከዓ ሕጂ ኣብ ሕጊ ጽሑፍ ስለ ዘለና ኣብ ምሳሌ 22 ቁፅሪ 6 እንታይ ዝብል ንሕፃን ብሕፃን ከሎ ታኸደላ ዝግብኦ መገዲ ኣላሙድ ደሞ ምስ ዓበየ ኸባ ኣይከልግስን እዩ ስለዚ ካብዚ ጀሚርና ንዓናን ንደቅናን ብሕፃውንቶም ጀሚርና ፍርሃት እግዚአብሔር ህልውና እግዚአብሔር መጋቢነት እግዚአብሔር ፍቅሪ እግዚአብሔር ኣብ መንጎኦምን ኣብ መንጎ ወለድን ዘሎ ኣብ መንጎኦምን ኣብ መንጎ እግዚአብሔርን ዘሎ በቃል እግዚአብሔር እንዳኮስኮስና ከነዕብዮም ቃል እግዚአብሔር ምህረና ጎይታ ኢየሱስ ክርስቶስ ውን ነዚ ትምህርቲ እዚ ቅድሚ ምዕራጉ ኣብ ማቴዎስ 28:19-20 ናብ ኩሉ ዓለም ኪዱ ዝኣዘዝኩኹም ኩሉ ክገብሩ እናመሃርኩም ከዓ ደቀ መዛሙርተይ ግበርዎም በስመ አብን ወልድን መንፈስ ቅዱስ አጥሚቅኩም እናጥመቅኩም ዝኣዘዝኩኹም ኩሉ ክገብሩ መሃርዎም ስለዚ እቲ ሳልሳይ ዓስቢ እዩ ሰብ ናይቲ ዝስበኾ ዘሎ ስብከት ዕድመ እንተዳ ኮይኑ ትምህርቲ ከዓ መግቢ ህይወት ተዳ ኮይኑ ነቲ ትምህርቲ ብግቡእ ክከታተሎ ነቲ ትምህርቲ ብግቡእ ክከታተሎ እንተኮይኑ ገለ ከትከታተሎ ዝድርኽ ተስፋ ክህልዎ ኣለዎ ለዚ ኣብቲ ዝመሃሮ ዘሎ ኣብቲ ዝዓዮ ዘሎ እዚ ሰሪሐ ዝኽረክብ እየ እዚ ተማሂረ ብዚ ክበፂሐ ዝብል ተስፋ እንተልይዎ እዩ ነቲ ትምህርቲ ብግቡእ ክከታተሎን ክስዕቦን ከጽንዖን ዝኽእል ማለት ስለዚ ድሕሪ እቲ ትምህርቲ ዝመጽእ ተስፋ እዩ ኣብ ዘፍጥረት ምዕራፍ 12 ቁፅሪ 3 ንዝባርኹኻ ክባርኾም ንዝረግሙኻ ድማ ክረግሞም እየ ዓሌታት ኩላ ምድሪ ድማ ብዘርእኻ ክባረኹ እዮም ምክንያቱ እግዚአብሔር እንታይ ኢልዎ ካብ ዓድኻ ውፃእ ካብ ቤተሰብካ ከዓ ተፈለ ናብታ ኣነ ዘርእየካ ቦታ ኪድ እዚ መልእኽቲ ዝኽወሃብ ከሎ ዓዱ ክገድፍ ካብ ቤተሰቡ ክፍለ ካብ ኣዝማዱ ክፍለ እንተደኣ ኮይኑ እዚ ነዚ ትምህርቲ እዚ ነዚ ትእዛዝ ምስ ተዋህቦ ምስ ተግበሮ ዝረኽቦ ተስፋ ከዓ ክነገሮ ኣለዎ ምክንያቱ ነዚ ተስፋ ዝሰኒቑ እዩ ነቲ ኩሉ ፀገማትን ነቲ ኩሉ መገድን ክጓዓዞ ስለዚ እግዚአብሔር ንዝባርኹኻ ክባርኾም ንዝረግሙኻ ድማ ክረግሞም እየ ዓሌታት ኩላ ምድሪ ከዓ ብዘርእኻ ክባረኹ እዮም እዚ ተስፋ እዚ ተዋሂብዎ እዚ ተስፋ እዚ ንግዚኡ ብይስሐቅ ኣብ መወዳእታ ግን እቲ ዝድለ ዘሎ ተስፋ ኣብ ሮሜ ምዕራፍ 4 ቁፅሪ 18 ከምቲ ብሁል ድማ ዘርእኻ ከምዚ ክኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ እዩ እቲ ዝነበሮ ዕድመ ናይ ኣቦና አብርሃምን ዕድመ ናይ ሳራን ብሕጊ ተፈጥሮ ተስፋ ኣይነበሮን እንተኾነ ተስፋ ማለት ኣብቲ ተስፋ ዘይብሉ ነገር ተስፋ ምግባር ስለ ዝኾነ ኣብቲ ተስፋ ዘይብሉ ነገር ተስፋ ገይሩ ኣመነ ኣቦ እምነት ኣቦ ተስፋ ከዓ ተባህለ ነቲ ዘይንሪኦ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና ኢሉ ኣብ ሮሜ 8:25 ነቲ ተስፋ ጥራይ ከይከውን ተስፋ ናብ ዝጭበጥ ነገር ናብ ኩነት ክቅየር ከሎ ዓስቢ ንብሎ ሰማያዊ ዓስቢ ምድራዊ ዓስቢ ናይ ስጋ ዓስቢ ናይ ነፍሲ ዓስቢ ተባሂሉት ዓስቢ ኣብ ብዙሕ ይኽፈል ድሕሪ እቲ ተስፋ ዝመጽእ እቲ ዓስቢ ወይ ንረኽቦት ደሞዝ እዩ ማለት ስለዚ ንእግዚአብሔር ምስ ሰምዕዎ ህላዊ እግዚአብሔር ምስ ተማህሩ ብተስፋ ምስ ነበሩ እንታዮም ረኺቦም ዘፍጥረት 5:24 ሄኖክ ከዓ ምስ ኣምላኽ ተመላለሰ ኣምላኽ ወሲድዎ እሞ ኣይተራእየን 300 ዓመት ምስ ኣምላኽ ስለ ዝተመላለሰ ከም ዓስቢ ከዓ ሞት ከይጣዕመ ሓመድ ኣዳም ከይለበሰ እግዚአብሔር ንሰማያት ይዕሪግዎ
إزي نهنوك تراي زي كنا نخلهم نتوم تسفى سب ميتو يبسبس إلهم تسفى قريصهم زنبورو حزبتات كا دحري هوت سقا كالي هوت سماياو هوت كمزلو فليتهم تسفوهم حاف قبل كيلو توم بدحريو زموزو حزبتاتون كمتي نا إمنت جاغانو نا إمنت أبوتات إلو تقيسوهم زلو نكزابير زغلغل سب كم زي حفر نكزابير زغلغل سب درب عصفي كم زلو بتمهرتي ناب تسفى ناب عسبي نساقرين قويتانان مدحينا نيس كريستوس أبو انجيل يوحنس معرف 11:25 تنساين هيوتن أنا اتبعي زامن انت موتوكا بهيوت كنبريو اتي بهيوت زلوها اي كموتنيو زبل 25 اغميت له تنساين هيوتن أنا اتبعي زامن انت موتوكا بهيوت كنبريو سلازي نتتمرت قويتا نتتمرت وانجيل نتتمرت امنت زكاتاتولو بهيوت كنبري دحريزي مدراوي هيوت دحريز سقاوي هيوت سماياوي هيوت الله إلو مستقبله إذا عسب زي هياو كويني مسئين هاري قدس باولوس نا فيليبيسيوس أبزلاخو 3:11 نسو باتن كله خمل كله زكالو حيلي نتخبر سقو من تخمسل نتناي وردت غانا كلوتو سلقالاتو እግዚአብሔር ዝተመስገነ ይሁን ክሳብ ዝርባዕተ ተኺሉ ይመጽ ኣብዚ ዓስቢ ምስ በጻሕና ግን ናብ ክልተ ይኽፈል ማለት ነታ ዓስቢ ርዩ ናብታ ዓስቢ ዝጥመት ዘሎ ናብታ ዓስቢ ኸይርኻ ብዝተፈላለየ መገዲ ገለ ብፍርሒ ገለ ብትህኪት ገለ ብስስዕቲ ብዝተፈላለየ ምኽንያት ናብታ ዓስቢ ኣብ ዘይጥምት ግዜ ቃል እግዚአብሔር እንታይ ይመጽእ ምኽሪ ይመጽእ ናብታ ዓስቢ ክንጥምት ምእንቲ تنخدو زلنا مجدي قفيح مجدي مودعتو موت مخانو مودعتو طفات مخانو زنقر عسب مخري مس اتمدوب مخري ينقر الله እግዚአብሔር بلني نسخا وديخا ان لومي ولدكو خاي اتمدوب مخري ينقر الله سب مسودغه سب مسحته اتزتوهبو تسفا زري تاسبيتي رئيسي تمن كيچفلقي اتمدوب مخري ينقر الله እግዚአብሔር بلني نسخا وديخا ان لومي ولدكو خا إلو تزمص دحنت مخري هيبو نابتي نسحا نخملس سلازي نزا مخري زتقبله بالنسحا غيرو ناب تسفا بتسفا غيرو ناب عوت يمص مالت كل مخرا املاح نغركو منبر زترفكلكم يبلينمو كابدم كلاتكم نصح مخاني لوم معلتي امسكرلكم اللهوي قبر حواريات معزراف 10 سلست عامات ملو ليتن معلتن بنبعات زمهارو ابتنس زمهرو قبائقن نتو قبائق زي نحفو تخالو نيروم يومين سلازي انا كابدم كلاتكم نصحيه انا تخقبرو زقباني ملخت املاها بسحلكم نزم ملخت زي سميعكم تماخيركم من زي تمليشكم أنا كابدونكم مسيه إلي وجلهم نزي سميعهم تملسو بنسحة نابتسفا ملسو أتم حواتي إذا قال مخرزي أحسير صحيفة لكم يمو كتقبلوا إلمناكم الله ناب إبراويا نابزي صحفو معرف 13 وزري 20 كلتن دتي ملختي بملوت معرف انت حرام بيبنايو ملوت حسو بصبق كردانا سلازي نزم مخري سميعهم نام نسحة زعتو بمجد نسحة جرهم ناب تسفا مسو مالت ندحر نزم مخري زي شلل لو مجن بدحر يزمس متنقطها إيو إذا متنقطها زي أب زفترات معرف 4 قطر شوعات صبوق انت تقبرسي جز كادو تخاي مبلن صبوق انت زي قبر كادما حاتيات اب افدقت كاسو وكلا حرر تعاون ناباخا ايو غناخن اسخاخ تغزا يغباكا ايو بلوي እግዚአብሔር ንቃኤል ዝህቦ ዘሎ ከቢድ መጠንቀቅታ እዩ ቃኤል መስዋዕቱ ስለዘይ ተቀበለሉ እግዚአብሔር መስዋዕት አቤል ስለዚህ ተቀበለ
بز حريقو أملاح كوغرمرم كله እግዚአብሔር ግን ሓደ ከቢድ መጠንቀቅታ ሂቦ ቃየል ናብ أملاح ገጹ ይጥምት ቃየል ብቁጣዓ ናብ ሓው ገጹ ይጥምት ሞት ግን ኒ ቃየል ትቃጾ ነበረት ሞት ትቃጾ ከም ዝነበረት ስለዚ ዝተውዓለ ግን ምእንቲ ከስተውዕል ኢሉ እግዚአብሔር ተጠንቀቅ ኢሉ ጽቡቕ እንተ ትገብርሲ ገጽካ ዶ ትኻይ ምበለን ጽቡቕ እንተ ዘይገበርካ ድማ ኃጢአት ኣብ ኣፍ ደገ ትቃጽወካላ ሃረርታውን ናባኻ እዩ ግናኸ ንስኻ ክትገዝኣ ይግባአካ እዩ በሎ ስለዚ ነዚ መጠንቀቕታ ኣምላኽ ሰሚዑ ቃየል ቀልጢፉ ተነሲሑ እንተ ዝኸውን ነይሩ እቲ ብድሕሪኡ ዝሰዓበ ውድቀት ኣይምመፀን ቃየል ኣየስተውዓለሉን ካብዚ ከምዚ እግዚአብሔር ይሰውረና ካብ ነቢያት ሓሶት ተጠንቀቁ ብውሽጦም ዝምንጥሉ ተኻልኹ ንሶምሲ ክዳን ኣባጊዕ ተኸዲኖም እዮም ዝመጽኹም ስለዚ ጎይታ ኢየሱስ ክርስቶስ ብፍሪኦም ከተለልይዎም ኢኹም በጊዕ ተኹላ ቆርበት በጊዕ ክኽደን ይኽእል እዩ ተኹላ ጽፍሪ በጊዕ ክገብር ግን ኣይኽእልን እዩ ስለዚ ናበየናይ ክንጥምት ከም ዘለና ናብቲ ፍረ መንፈስ ቅዱስ ኣለዎ ድዩ ናቱ ጸጋ መንፈስ ቅዱስ ኣይርአን እዩ ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ቃየል ኣይተጠቕመሉን ስለዚ እዞም ነዚ መጠንቀቕታ ዝተጠቕሙሉ ብዙሓት ግን ብንስሓ ተመሊሶም ብንስሓውን ድሒኖም እዮም ኢሉ ብድሕሪኡ ዝመጽእ መቕጻዕቲ እዩ ምኽሪ ኣይሰምዐን ምኽሪ ዝሰምዐ ግን ብንስሓ ናብ ተስፋ ኣትዩ ምኽሪ ዘይሰምዐ ግን እንታይ መጽዩ መጠንቀቕታ መጽዩ መጠንቀቕታ ዝሰምዑ ብንስሓ ናብ ተስፋ ናብ ዓስቢ ኣቱ መጠንቀቕታ ዘይሰምዑ ግን ብድሕሪኡ እንታይ ዝመጽእ መቕጻዕቲ ይመጽእ እዩ ኣብ ዕብራውያን 12:10 እቲኣቶምሲ ንቑሩብ መዓልቲ ከም ተራእዮም ገይሮም ቀጽዑና ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና ስለዚ እግዚአብሔር ክቐጽዓካ ከሎ ሕሊናኻ ኣይተዕብርብ እግዚአብሔር ክቐጽዓካ ከሎ ኣይተጉረምርም ስጋውያን ወለድና እኳ ይቐጽዑና እዮም ንጥቕምና ኢሎም ስለ ዝቐጽዑና ኸዓ ንኽብሮም ንእዘዞም ኢና እግዚአብሔር ግን ናይ ቅድስንኡ ተማቐልቲ ክንከውን እዩ ዝቐጽዓና እዩ ስለዚ ካብቶም እግዚአብሔር ቀጺዕዎም ተቐጺዖም ብንስሓ ካብ ዝተመልሱ ሓደ ንጉስ ናቡከደነፆር ንጉስ ባቢሎን እዩ በታ ግዜ እቲኣ ኣእምሮይ ተመልሰለይ ንኽብሪ መንግስተይ ከዓ ግርማይን ምንጽብራቐይን ተመልሰለይ ኣማኸርተይን መኳንንተይን ደለዩኒ ኣነ ኸዓ ኣብ መንግስተይ ጸናዕኹ ዝበለጸ ዕብየት እውን ተወሰኸለይ ብዙሕ ግዜ ብራእያትን ብሕልምታትን እግዚአብሔር የጠንቆቆ ነይሩ ነቲ ራእያትን ሕልምታትን ከዓ ንነቢይ ዳንኤል እንዳለኣኸ ይገልጸሉ ነይሩ ብፍላይ ብዛዕባ እቲ ዝረኣዮ ሰማያዊ ራእይ ሓደ ዓባይ ገረብ እዩ ዝርኢ ነዚ ዓብይ ገረብ ክርኢ ከሎ ምስጢሩ ኣይተረድኦን ዳንኤል ነቢይ ዳንኤል መጺኡ ግን እታ ዓባይ ገረብ ዝተባህለት ንስኻ ንጉስ ናይ ፋርስን ናይ ባቢሎን ዓብይ ንጉስ ኢኻ እቲ ቁረጽዋ ክብል ሰማዕኻዮ ከዓ እቲ ሰማያዊ ኣምላኽ እዩ እቲ ነታ ገረብ ክቆርጽ ፋስ ሒዙ ተዳልዩ ዘሎ መቁረጽ ሒዙ ዘሎ ከዓ መልኣኽ ኣምላኽ እዩ ስለዚ እግዚአብሔር ግዜ ሂብካ ኣሎ ንኣበሳኻ ብንስሓ ንሓጢአትካ ከዓ ብምጽዋት ዕፀዎ ኢሉ እግዚአብሔር ንነቢይ ዳንኤል ልኢኹ ኣጠንቂቕዎ ስለዚ እዚ ኣይሰምዐን እግዚአብሔር ከዓ ዓመት ሙሉእ ናይ ንስሓ ግዜ ሂብዎ ነዚ ከዓ ኣይተጠቕመሉን ድሕሪ ዓመት ግን ኣብ ብርኽ ዝበለ ቦታ ኮይኑ ንከተማ ባቢሎን ክሪኣ ከሎ ከተማ ባቢሎን ዓባይ ከተማ ብሓይሊ ቅልጽመይ ዝሃነጽክዋ ከተማ ኢሉ ክምካሕ ጀመረ ሽዑ እታ ነፍሲ ንብላ ካብኡ ተወስደት
ناب انسسا تغيره كم انسسا شعورن صفر ناب قوله شوعت عمت كا أبرها بمقصعتي حلفه مبار دحري إذا شوعت عمتيو بتا جزيتي أموري تملسلي نخبر من قستي كا قرماين من صبراقين تملسلي أما خرتين مكاننتين دليوني أنا خا أمن قستي صنعه زبالة صعبية وانتوسخ اللي يبن أبكسر سلاسان شوعتن مسجرنا حجد ما أنا نابكدنصر نتنقص سماي أمسجرون لعلة بلون أخبرون الله تكبارو كل حقي مجدوتات خافردي أمه نتوم تعبيهم زهدو كواردهم يخالي مصحف قدسنا مسرانا أبزا سكرين سلاسان شريشان يازلا أبتا سلاسان شوعتن قصر سلاسان شوعتن مسرانا مستقص عن تايجرون أبكرنصر ناتي نقص سماي أمسجنون لعل أبلون أخبرون الله يمسجنو لعل يبلو أخبروي نسو مس أملاح زلوا مجديو تكبارو كل حقي مجدتاتو خا فردي أمه نتوم تعبيهم زخدو كواردهم يخل إيو سلازي ناب قبر هوريات مستقرنا ناب مدري ون ودقة ساول نمنتاي تسوقون نزبل دمس خا سمعه ساول قدمي ناب هوريا باولوس مقيارو أبتحت جماليل ناي بوليكي دان مهور بعلمويا إيو مسحفتي كاسمعو زخيل أكاليلن نهاريات كي قبل كا نهاريات قتلن نهاريات كساقوقون زقويز نبرا سبيو سلازي سلست معالتن سلست ليتن ببرهان صدال تهاريمو بعورة عين تهاريمو أبزنا برول لقزيو حدا دمسي زسمع ساول نمنتاي تسوقني زبن نسخا منيخا انتاي كتدلل تاي كقبر كتدلل لها مسبولو أنا تنسخا تسوقو زلها كريستوس إيه انتاي كقبرها تدلل نزل لها مسبولو نعاي بمئمان دحنات كرهبو مس قدسان رستخما قولو كاب سلمات نابرهان كابيد سيطان ناب اغزابير كملسو عين تلبونهم كتكفتلهم الأخكا اللهو سلازي ناب كتما أتو أب كتما مساعتها تقبرو نجر كنجرو خايم تباهيلو ناب هانانيا خيدو هانانيا مسأليلو تي عينو قاري دوز نبرك الرافز مسل مسل قسلو شعو تتميغو نزل على عيو زحلفة كزعات أملاخ زتعمى إيو دارقا كلهم توم قال إغزابير أب قال إغزابير عبس راح يسرحو بز مقطعة زحليفهم مقطعة أملاخ تعيمهم مقطعة أملاخ أستمغيرهم زحلفو يومه بدحريو نايمور داتا زمت كابز خمز سورنا مقزفتي ازي مملسي يبلون اتوم كنريهم صنحنا انداستوعلنا انتقنا مجمريانا كاب قداما يا مخري جميرنا خنستباهللو دزي استباهلنالو دحر مخري زمت متنققتا دحر متنققتا تكسات دحر تكسات مقصعتي دحر مقصعتي مقزفتي سلازي از مقزفتي زغن مملس زي بلو ناي موداتا فردي اغزابيهري سلازي اغزابيهر محاري روحيو جن حقنيا فرادي مون حاتئ كم صادق كا ايريوني بنسحان دزي حسيبنايو نفس وكف قدلت ابصبصاب كمسي سلازي عقمنا سلازي فلتي خا زز قدلنايو بنسحا خنحاسبون بسنسحا كندمسسون تسفا زهبناي نتي قويتا سماي رئسها على كالو نتن استنفاس كان نقول مقدها أبيدو زحازة أملاخسي آي خبر كاينمو حجي لوم ليتي كتقتل إخا تبحي الزماني ودي نقوس نابكدنصر بلشاصر زتبهله نقوس إيو نتقويتا سماي رئسها على كالو أبتي معراف انترينايو نسخها خا أنت بلشاصر إذا كل فليت كاخلها أبو أرماو سلازهونه بزعبه الله يجزابير بزعبه حيل إجزابير أفلتوا أين ورون
ንሱ ግን ካብ ኣቦኡ ብዙሕ ነገር ተማሂሩ እዩ ኣቦኡ 7 ዓመት ከም እንስሳ ኣብ በረኻ ከም ዝተጓሕፈ ይፈልጥ እዩ ኣቦኡ ጨጉርን ጽፍርን ከም ዘብቆለ ይፈልጥ እዩ ብሕሊና ምስ ተመልሰ ኣቦኡ ካብ እግዚአብሔር ምሕረት ከም ዝገበረ ይፈልጥ እዩ ነዚ ሁሉ እናፈለጠ ከሎ ብዙሕ ግዜ እቲ ናብ ሽግር ዘእትወና እዚ ድግሳትን መስተን ጓይላን እንዲዩ ንሽሕ ዝኣኽሉ መኳንንቱ ኣኪቡ ክሕጎስ ከሎ በዓል ከብዕል ከሎ ኣቦኡ ካብ ኢየሩሳሌም ኣምፂኡ ኣብ ክቡር ቦታ ዘቐመጦ ንዋየ ቅድሳት ነይሩ ኢሉ ምስኸረ ግን ነዚ ናይ ቤት እግዚአብሔር ንዋየ ቅድሳት ኣምፂኡ ምሰመናዝር ኮይኑ ነቶም ብወርቅን ብብሩርን ብሓመድን ብዕንጨትን ዝተሰርሑ ጣዖታት የመስግንን ይውድስን የምልኽን ነበረ እዩ ሽዑ ኣብቲ መንፅር መንደቕ ናይቲ ንሱ ተቐሚጥዎ ዝነበረ ሓደ ጉንቦ ኢድ ወፀት ይብል ሓደ ጽሑፍ ጽሒፋ ካልእ መብረቕ ወይ ነጉዲ ወይ ካልእ ግርማይ ተራእየን ሓንቲ ጉንቦ ኢድ እያ ስለዚ እዛ ጽሕፍቲ እዚኣ ምስ ወፀት ግን ዓንዲ ሕቁኡ ላሕለሐ ኣብራኹ ከዓ ነንሕድሕዱ ተላግዐ እዩ ዝብል ነቶም ክኢላታት ፈላጣት ናይ ባቢሎናውያን ነዚ ጽሕፈት ዘኣብፂኹም ተርጉሙለይ ምስ በሎም ንሳቶም ነቲ ጽሕፈት ከንብብዎ ኣይከኣሉን ስለዚ ንሳቶም እዚ ንመላእኽቲ ኣምላኽ ካብ ሰብ ተፈልዮም ዝነብሩ እምበር ንሕና ኣይንኽእሎን ኢና ምስተባህለ ቤተ መንግስቲ ተናዊፁ ንሽሕ ሰብ ዝኣክል ክዕድም ከሎ ኣዲኡ እውን ኣብቲ ዕድመ ኣይመፀትን እዩ ምክንያቱ ዓሻ ሰብሲ መቕለል ዓፅሙ እዩ ይብሉ ቦታት ኣዝያ ለባም ኣደ ነይራቶ ዝንጉስ በልሻፅር ጸጋ ናይ ኣዲኡ ኣይፈልጥን ስለዚ ቦታትና ዓሻ ሰብሲ መቕለል ዓፅሙ ይብል ሽሕ ሰብ ክዕድም ከሎ ኣደ ንጉስ ተባሂላት ኣብቲ ምኽሪ ነይራተ ትኸውን ዝኩሉ ሽግር እውን ኣይንበፅሖን እዩ ቤተ መንግስቲ ምስ ተናወፀ ግን ኣደ ኣብ ሞንታይ ተረኺቡ ኢላ ምስ ሓተተት ከም ዝጋጢሙ ምስ በልዋ ኣይትሸበር ኢላ ሊኢኻትሉ ኣብ ዘበን ኣቦኻ ጥበብን ፍልጠትን ዘለዎ ምትርጓም ሕልምታትን ምፍታሕ ዝተጣላለፈ ነገርን ዝፈልጥ መንፈስ ቅዱሳን ኣማልኽቲ ዘለዎ ዳንኤል ኣብ ቤት መንግስቲ ካሎ ዳንኤል ይፀዋዕ ኢላ ኣማኺራቶ ኣዲኡ ከምዚ ገይራ ገሊፃትሉ ከላ ከብቅዕ ተፀዊዑ ምስ መፀ ግን እንታይ እዩ ዝብሎ እዚ ኩሉ ኣዲኡ ፅቡቅ ገይራ ብዛዕባ ዳንኤል ገሊፃትሉ ከላ መንፈስ ቅዱሳን ኣማልኽቲ ዘለዎ ምፍታሕ ሕልምታትን ምትርጓም ዝተጣላለፈ ምስጢርን ኢላ ነጊራቶ ከላ ካብቶም ኣቦይ ዝማረኽዎም ሙሩኽ ዲኻ ኢሉ እዩ ዝሓቶ ማለት ስለዚ እዚ ሕልሚ እዚ እዚ ፅሕፈት እዚ ምፍላጡ ሲኢኖሞ ናይ ባቢሎን ፈላጣት እሞ ንስኻ ብዛዕባ እዚ እንታይ ትብል ኢሉ እዛ ትሪኣ ዘለኻ ጉንበ ኢድ ካብቲ ልዑል ዝመፀት እያ ኢልዎ እቲ ፅሑፍ ከዓ ማኔ ተቄል ኦፋርሲን እዩ ዝብል ዘሎ እዩ ትርጉሙ ከዓ ኣብ ሚዛን ተመዚንካ ቀሊልካ ተረኺብካ እግዚኣብሔር ንመንግስትኻ ቆፀሮን ጠረሶን መንግስትኻ ንሰብ ሜዶን ተዋሂቡ እዩ ሎሚ ለይቲ ክትቅተል ኢኻ እዩ ስለዚ ከምቲ ቃል እግዚኣብሔር ብነቢይ ዳንኤል ዝመፀ ንጉስ በልሻፅር በዛ ለይቲ እዚኣ ተቐቲሉ ምክንያቱ እንታይ እዩ ንስኻ ነቲ ኣብ ቤት ኣቦኻ ዝተገብረ ንኩሉ እንዳፈለጥካ ነቲ ጎይታ ሰማይ ርእስኻ ኣልዓልካሉ ነቲ ንእስትንፋስካ ንኩለን መገድታትካ ኣብ ኢዱ ዝሓዘ ኣምላኽሲ ኣይኽበርካዮን ብድሕሪኡ ኣብ ሓዲስ ኪዳን ኣብ ግብረ ሐዋርያት ምዕራፍ 12:23 ክብሪ ንኣምላኽ ስለ ዘይሃበ ድማ ብኡ መልኣኽ እግዚኣብሔር ቀዘፎ ሓሲኹ እውን መተ ኢሉ እዚ መን እዩ ንጉስ ሄሮድስ እዩ ኩሉ ግዜ ካብ ሰብ ዝፅበ ወይ ኣብ ሰብ ዝውከር ርጉም ይኹን ከም ዝብል ቃል እግዚኣብሔር ፀገም ስለ ዝነበሮም ኣብቲ ግዜ ሽግር ከዓ ፀገሞም ክፈትሓሎም ይፅበዩ ስለ ዝነበሩ መደረ ምስ ኣስምዐ እዚ ቃል ኣምላኽ እምበር ቃል ሰብ ኣይኮነን ኢሎም ኣነ ሰብ ኣምላኽ ኣይኮንኩን ኢሉ ንኣምላኽ ክብሪ ክህብ ዝግብኦ ግን ንጉስ ሄሮድስ ንኣምላኽ ክብሪ ኣይሃበን ንኣምላኽ ክብሪ ስለ ዘይሃበኻ መልኣኽ እግዚኣብሔር ቀዘፎ እሞ ሓሲኹ መተ ኢሉ ኣብ ኢድ ህያው ኣምላኽ ምዳቕ ዘሰክሕ እዩ
أملاخنا زبالع حوي سلازي نحنا زي تنقطقط منغستي نقبل كاب كوناس نا أملاخ بزحقسو قدس مخبارن بفرحات ناقلقلنا نمسجن إبراهيم 10:2 28 سلازي قال እግዚአብሔር እዚ ትሕዝቶ ኣለዎ ከነንብቦ ከለና ተግሳጽ ንዓይንታ ኣለዎ ተስፋ ንዓይንታ ኣለዎ መጠንቀቕታ ኣብ ህይወተይ ንዓይንታ ኣለዎ እንዳበልና ብኸምዚ ክንሪኦ ናይ እግዚአብሔር ቅዱስ ፍቃድ ይኹነልና ጽኒልኩም ስለ ዝሰማዕኹምኒ ብትገብርዎ ጸሎት እግዚአብሔር ይስማዕኹም ሕጂ ናይ ጉባኤ ጊዜ ኣኺልሎ ናብ ጉባኤ ከስግሮ آمين قال هوت يسمع لنا آمين قال هوت يسمع لنا قال هوت يسمع لنا آمين قال هوت يسمع لنا آمين نقول لنا قال هوت يسمع لنا كسات قال هوت زادالو نساي زلو حواتي اتن حزنين صنحنا بقال እግዚአብሔር بخما يسرح زبل سكت مهرتي تسقى عسبي مخري متنققتا تكساس مقصعتي مغزفتي يوما كل جزء نقولنا ملغتي في اللايف عنكس بحره ابنا تتنقق متنققتا مهانا تتعيسا جلا دكيسكم كيرحبكم تتنققوا دكيسكم كلهم كيرحبكم تتنققوا ويتهم أبيك أزمان سعيد فلتني هم تتنققوا وياهم بخرمت بسنابت تخيكون تتنققوا كم زلنا بل أخليكم حدا كواحد يزرفكم تتنققوا بزح جزية قال بقى تتنققوا تبل قال كنركب كلنا نعنا نعيلومي تاية تنققنا نابلنا كم خنريان إግዚአብሔር يدقفنا الله هو تسمع لنا زغت لنا حتتات انت لكم كوينو هو تسمع لنا امين حتتات انت لكم كوينو يتكم ويتقبلوا ويكاني ابتي تكست صحاف لنا أبونا مرقيتا قال هوت يسمع لنا ماذا آمين آمين قال هوت يسمع لنا نخلهنا آمين هراي أملاخنا سي تقدم جزيسي برأي بقى بقالوا يزاربهم بصحف كم تقلصلنا تصنحكم أو جيجا زلو سب كم وندا صحافة بقى ينقروا يوم نيرو أبزي نحنا زمانات كذل يلنكم مالت حجس تي نصبي زلنا هارتا ملسي كاب أملاخ زي حجو وريدو زلو نعلم من اتحانت غير وادلو وديت ناي سيطان تي حمام نحنا فقاد أملاخ سلا زي فتسنا نتمرتنا نمكسسنا أطبقون قبل حنا أدليلنا دلو نصبو أمبر نحما عين بلونينا زقبأنا إيو حجي زوريدنا دلو مالتيو بلانا أبناء كلنا كامنا تيتصاب جميرو حجي كوم أنت زقبر الناس مالت علم حجي إيدا هي بقى تربش أزلا حدا أملاخ تراينبر كال حيالات علم سي بمسايل بكله تفخاخر زنبرت ولا زقن كورونا هاجرات بتزلون أسوار كوات أوت أخلوها فرارح خلوها تحنت خيط تكسوت تبهالا خلوها جن إذا نجار زمت يجن نعلم تقبل والله حجي إذا عبي ملكتي معناته بجك حد حيا الأملاخ قال ما نمكفوت حزيك المخاء علم من الاتقاء ترى إذا فلك بحنت معلتي بحال جزي كله أمنت تعلم حنت عينت كونتات زلو حجي أملاخ ناس كم أجيرو بقى دو مرهرة قرب دو فرحي محدرة علم تا كريستوس زي تفلت مالتي تا إيد أملاخ كم أجيرا
ፅሑፍ ተሰደልናስ ክንደይ ሰናይ ነይሩ ኢለ ሓስብ ነይረ ክምህሩ ከለኹምሲ ወኣምላኽ ሕጅስ ከምሰ ትገብርልና ነይሩ ገለ ፅሑፍ አንቢቡ ገይሩ ዓለምሲ ኢለ ይሓስብ ነይረ ኣይደን ነው ናተይ ማለት ናይ ውሽጠይ ዝሓሰብኩ እየ ዝነግር ዘለኹ እሞ ኣብቲ ግዜትስ ክንደይ ኣምላኽሲ ኣዝዩ ማለት ንኩላህና እንዲደፍቀረና ግን ራእይ ብራእይ ከዓ ምልክታት ህቦም ይነግሮም ይዛረቦም ኣብ መንገዲ ፀኒሑ ይግስፆም ንክምለሱ ይፅሕፈሎም ይነግሮም ድምፁ ሰምዑ ብነጎዳዲ ብኩሉ ገይሩ የረድኦም ነይሩ እሞ ሕጂ እውን ከምኡ ተዝገብረልናስ ክንደይ ሰናይ ነይሩ ይብል ያው ትፅሑፍ እስኹም ትፈልጥዎ ኩሉ እስኣላህ ንሕቶ ኣቦና ቃል ህይወት የስማዓልና ቃል ህይወት የስማዓልና አሜን ዕብራውያን ምዕራፍ 1 ቁፅሪ 1 እስኪ ዲያቆን ረቤላ አንብበልና ዕብራውያን 1 ጥቅሲ 1 በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። መልእክቲ ዕብራውያን ምዕራፍ 1 አምላኽ ብዙሕ ሰዕን ብብዙሕ መንገድን ቀደም ነቦታትና ነቢያት ብነቢያት ገይሩ ምስ ተዛረቦም ኣብዘን ዳሕረዋት መዓልታት ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። እግዚአብሔር ይመስገን። ነቦታትና ነቢያት ነቦታትና ብዙሕ ሰዓን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኢሉ ኣብ ቁፅሪ 2 ኣብዘን ዳሕሮት መዓልታት ግና ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና እዩ። ስለዚ ነቢያት ክወርድ እዩ ክውለድ እዩ ከድሕን እዩ እናበሉ ይንበዩ ነይሮም ብዙሕ ትእምርትን ተኣምራትን ይገብር ነይሩ። ስለዚ ከምዚ ሕጂ ንብሎ ዘለና ጎይታ ኢየሱስ ክርስቶስ ምስ ሓተትዎ ኣብ ማቴዎስ 12:38-39 ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደላ ኣሎና ኢሎም መለሱሉ። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢ ዮናስ ድማ ካልእ ትእምርቲ ኣይወሃቦን እዩ። ስለዚ እቲ ክኸውን ዘለዎ ኣብ መወዳእታ ዘበን ክመጽእ ዘለዎ ኣብ ማቴዎስ ምዕራፍ 24 ኣብ መወዳእታ ዘበን እዚ ክመጽእ ኢሉ ኩሉ እቲ ክመጽእ ዘለዎ በፂሕናዮ ዘለናን ዘይበፃሕናዮን ገሊፅልና ኣሎ። እቲ ብድሕሪ ሕጂ ዝመጽእ ከዓ ክመጽእ እዩ። ንዓና ግን ነቲ ኣብኡ ተፃሒፉ ዘሎ እቲ ምልክት ዘበን ክርኢ ከለና ነቲ ኡ ተፃሒፉ ዘሎ ኩነታት ኣለሊና እቲ ኡ ተፃሒፉ ዘሎ እንድሕር ጌርናዮ ንሱ እዩ ተዋሂቡ ዘሎ። ምክንያቱ ጎይታ ኢየሱስ ክርስቶስ ፍጻሜ ኮይኑ መፅኡ ክሳብ መወዳእታ ዓለም ዝመጽእ ከዓ ምልክታትን ክኸውን ከሎ ምእንቲ ክትፈልጥዎ ሳቀዲመ ነግረኩም ኣለኹ እንዳበለ ነጊሩና እዩ ማለት። ስለዚ ንኣብነት ዝሕጂ ንብሎ ዘለና ነገስታት ኣብ ርእሲ ነገስታት ህዝቢ ኣብ ርእሲ ህዝቢ ውሉድ ኣብ ርእሲ ደቆም ደቂ እውን ኣብ ርእሲ ውሉዶም ክመጽእ ከሎ ምስ በለ እዚ ክኸውን ከሎ እቲ ክሳብ መጨረሻ ዝዕገስ ክድሕን እዩ። ንነብስኹም ከዓ ብትዕግስትኹም ከተጥርይዋ ኢኹም። ኣብታ ወንጌል ማቴዎስ ከድና ነተን ኩነታት ተን ግበሩ ዝብላ እንድሕር ፀብፂብናየን እንድሕር ቆፂርናየን ኩሉ እቲ ምኽርን እቲ ጥበብን እቲ ተስፋን ኣብኡ ስለ ዘሎ ሎሚ ብድሕሪ ሕጂ ካልእ ካብ ሰማይ ትንቢት ካብ ሰማይ ራእይ ካብ ሰማይ ተኣምር ክንፅበ ኣይፈቐደልናን ጎይታ ኢየሱስ ክርስቶስ። እግዚአብሔር እሱ ብዝመደቦ ዝግበር ተኣምራት ክህሉ ይኽእል እዩ። ግን ክሳብ መወዳእታ ዓለም ዝኣክል ትእምርትን ክኸውን ዘለዎ ትእምርታትን እንታይ ክንገብር ከም ዝግባአናን ኣስፊሑን ኣርቂቑን ስለ ዝገለፀልና ንዕኡ እናተኸታተልና ጥራይ ነቲ መገዲ መሓዝ እዩ። ስለዚ ብፍላይ እቲ ናይ ስሕተት ዝመጽእ ከመይ ዝመሰለ ዓይነት ስሕተት ከም ዝመጽእ ንኸመይ ዝመሰለ ከም ዘጥቅዕ ኣጸቢቑ ገሊጹልና ኣሎ ማለት እዩ። ስለዚ ንዕኡ እናጽናዕና ኢና ክንከዶ ዘለና ማለት እዩ። ስለዚ ዝመጽእ ብፍላይ እቲ ናይ ሓሳዊ መሲሕ ናይ እምነት ስሕተታት ንኸመይ ዝመሰለ እዩ ዘስሕት ኣብ ካልኣይ ተሰሎንቄ ምዕራፍ 2
كاب شعتن عسرتن انتايبل اتوم زطفوس نمدحانهم زخون فقر حق سلا زي تقبلوا نعاتهم نايزي امصاصا بكل تبر عمصا بكل حيل تمرتن تامرات تحاسوتن بحيل سيطاني زخون سلازي بخلت وغن بإግዚአብሔር ዝግበር ተአምራት አሎ بسيطان ዝግበር ተአምራት ካሎ بسيطان ዝግበር ተአምራት ንመኒ ዘጥቅዒሉ ነቶም ንፍቅር حق ስለ ዘይተቀበሉ እቶም ዝጠፉስ ንምድሓኖም ዝኸውን ፍቅር حق ስለ ዘይተቀበሉ ከምዚ ዓይነት ትእምርትን ተአምራትን ክግበር ስለዚ ትእምርትን ተአምራትን ስለ ዝተገብረ ጥራይ ዘይኮነ ብናይ መን ሓይሊ ተአምራት ይግበር ውን ምርዳእ ከድልየና እዩ ማለት እዩ ስለ ቃላቱ እግዚአብሔር ዝተመስገነ ይሁን ተሓሳብ ብዝተኻለ መጠን መሊሰ ያኸውን ተስፋ ገብር ቃል ህይወት ተስማዓልና በን ቃል ህይወት ተስማዓልና አሜን ቃል ህይወት ተስማዓልና ካለ ሕቶ ላዝ መጽት በእልልታ ኦኬ አበ መገት አናቴ ፈተንታያ አፍታ መቅጻዕቲያ አፍታ መቅጻዕቲ ሲ ንትውልድ ዝኸይድ መቅጻዕቲ አሎ ዲዩ መጀመሪያ ካብቲ ካብ ዘዳግም ምዕራፍ 30 ትመጽእ ማለት ነው ምዕራፍ 30 ወደ 19 መቅጻዕቲ ንትውልድ ዝኸይድ አሎ ዲዩ መጀመሪያ እንደገና ከአስ ስለምንታይ አባ ሓጎታት የዝገበሮ አነ ይቆጽዖ ወይ አነ ዝገበሮ ደቅደቀ ይቆጽዖ አትያ ቁርጥ ማለት ነው ብዙሕ ግዜ ቃል እግዚአብሔር ሰብ ነቲ ሓጢያት ናይ ወለዱ ጌጋ ናይ ወለዱ እንደዘይደጊሞ ብናይ ወለዱ አበሳ ከም ዘይፍረድ ቃል እግዚአብሔር ይገልጸልና ማዕረ እዩ ከአኒ ካብ ገጽ ምድሪ ዘርኦም ዝጸነተ ህዝብታት ከም ዘለውኻ ቃል እግዚአብሔር ይምስክረልና እዩ ንኣብነት ዳታንን አቤሮንን ሙሴ ብዙሕ ግዜ ምስ ሙሴ ይውዕሉ ለይተለይቲ እና ተሓቢዮም ከአኒ ውዲት ዓመፃ ሰርሑ ስለ ዝነበሩ ብዙሕ ግዜ ተዓጊሱ ፀዊዑ ንዑመ ናብ ጉባኤ ንዑ አነ እንተተጋጊ አነ ይምለስ ስኻትኩም ከ እንተተጋጊኹም ስኻትኩም ትምለሱ ሞ ናብ ጉባኤ ንዑ ኢሉ ፀዊዕዎም ማለት እዩ ምጸውዖም ግን አታሊልካ ምድሪ ተስፋ ንዘይተእትወና ካብ ግብፂ አውፂኻ ገዛእ ንኽትከውን ኢልካ ሕጂ ካብ ጉባኤ ክትቀትለና ስለ ዝኾንካ ኣይንመፅን ኢና ኢሎም ኣብዮሞ ሽዑ ሊቀ ነቢያት ሙሴ ሓንቲ ቃል ተዛሪቡ ኣብ ዘህልቁ ምዕራፍ 16 ቁፅሪ 29 እዞም ሰባት እዚኦም ከማማውታ ኩሉ ሰብ እንተሞቱ ወይ እውን ንኩሉ ሰብ ዝበፅሕ ጥራይ እንተበፅሖም ሽዑ እግዚአብሔር ኣይለኣኸንን እግዚአብሔር ሓድሽ ነገር እንተገበረ ግና እዚኣቶም ምስ ኩሉ ዘለዎም ብህይወቶም ናብ ሲኦል ክወርዱ ምድሪ ኣፋ ኸፊታ እንተወሓጠቶም ሽዑ እዞም ሰባት እዚኦም ንእግዚአብሔር ከም ዝነዓቕዎ ክትፈልጡ ኢኹም በለ ኮነ ከዓ እዚ ኩሉ ተዛሪቡ ምስ ወድአ ኣብ ትሕቲኦም ዘላ ምድሪ ተጨደት ምድሪ ከዓ ኣፋ ኸፈተት ንዓኣቶምን ንኣባይቶምን ንኩሎም ናይ ቆራሕ ሰብን ንኩሉ ገንዘቦምን ወሓጠቶም ስለዚ ዋላ ኣንስቶም ዋላ ደቆም ዋላ ንብረቶም ከም ተቐጽዐ ይዝገልጽ ማለት እዩ ኣብ እንዳ ካህን ኤሊ እንተመፃና ኣብቲ ቤት ኣምላኽ ዝገብሮ ዝነበረ ነውሪ ቶም ዓበይቲ ኣዴታት ዓበይቲ ዴታት ነጊሮኖ ኣይተመልሰን ካብ ይሁዳ ዝመፀ ናይ ኣምላኽ ሰብ መፂ ነጊርዋ ኣይተመልሰን እግዚአብሔር በቲ ወዲ 3 ዓመት ዝኸውን ሳሙኤል ገይሩን ንዘርእኻ ካብ ገጽ ምድሪ ከጽንቶ ክብሎ ከሎ ካህን ኤሊ ግን ዋላ ሓንቲ ቃል እውን ስለ ደቁ ስለ ህይወቱ ኣይጸለየን ደቁ ኩናት መቶም ታቦት ኣምላኽ ተማሪኹ ክሳብ ብተኣምራት ኣምላኽ ዝምለስ ብዙሕ ህዝቢ ብኩናት ጸዲቅ ጠፊኡ ዘርኢ ናይ ካህን ኤሊ ከዓ ካብ ገጽ ምድሪ ጸኒቱ እዩ ካልእ በዓል የርብዓም ወዲ ናባጥ በዓል ባዕሳ ከምኡውን ኣክዓብ ሰበይቱ ኤልዛቤል ንሓጢያት ትድርኾ ነበረት እሞ ከም ኣክዓብ ገይሩ ንሓጢያት ዝተሸጠ ሰብ ኣይነበረን ስለዚ እቲ ንሕና ንነብሮ ናብራ ብህይወት እንተነርና ትበረኸት ናይ ውሉድ ናብ ወለዲ እውን ከም ዝሰግር ኣብ መዝሙር ዳዊት 112 እቲ ንእግዚአብሔር ዝፈርሖ ብትእዛዛቱ ከዓ ባህ ዝብሎ ሰብ ዘርኡ ክስልጥን ወለዶ ቁንዓት ከዓ ክባረኽ እዩ
ስለዚህ ከምዛ ዓይነት ከም ዘሎ ቃል እግዚአብሔር ይምስከረልና እዩ ዝያዳት ንብህጎ ግን እቲ ንሕና ንነብሮ ናብራ ንደቅናውን መሰረት ስለ ዘለዎ ንሕና ንኣምላኽ ምፍራሕን ንኣምላኽ ምእዛዝን ብዝያዳ ዘርእና ክባረኹ ዘርእና ብንጸጋ ክኾኑ ስለ ዝረድእ ናብዚ ክንከይድ ቃል እግዚአብሔር ግን ብከምዛ ቀሚጥዎ ኣሎ መሊሰ ያኸውን ተስፋ ገብር آمين قال هو تسمعنا قال حتى ندحر له أمعلتي فرجن نفس وكف ننا يجزع رأسه صار صيريو أب فرد زغرب أنا حتى لاني أنا حتى لاني كوي أبدا حجيت إلتا حتى زملسكم ما بونا حتى سي حجي حاتيات كاب بوتاتنا كاب حقوتاتنا زوردة سايمة فناني جن حجي نامنت أبونا أدام من أدينا هوان قبرو حاتيات جن حجي مس كلنا ينبر الله مالتي زي أخم خامي جزا مدازن كلت إذا حجي زملسكم ما تزان أي أبونا أدام هوان حاتيات قال هو يسمع لنا دكتور سمعكم هاديهم ذا حتى أبونا آدمن أدينا هوانن زتجاجي وجيجاسي زبدل وبدلسي كل ود سب يقص على تا حتى حزيان تغينا مالتي سلازي اندحر سب مجزابير نسب بقلو زحت تغينسي سلامتاي نساتهم بزقبرو حاتيات نحنا نحتت سلقالات እግዚአብሔር ይስጥልን ይሁን ንሳቶም ዝገበርዎ በደል ኣይኮናን ንሕና ንቕጻዕን ንሳቶም ምስ በደሉ ግን እቲ ናህና ህይወት እንታይ ኮይኑ ወሪዱ ዓቕሚ ሲኢኑ ንሓጢኣት ክስዕር ኣይከኣለን እቲ ውፅኢት ናይቲ ንሳቶም ዝገበርዎ ዳእምበር እሱ ስለ ዝሓዝና እምበር በቲ ንሳቶም ዝገበርዎ ኣይኮናን ንሕና ንቐጻዕ ማለት እቲ ንሳቶም ዝወደቕዎ ውድቀት ግን ናቱ ውፅኢት ግን ናብ ዝወለዶ ዝመጽኡ ማለት ስለዚ ሰብ ድኹም ኮይኑ ናይ ሓጢኣት ዝምባልየ ዘለዎ ኮይኑ ነዚ ከዓ ጎይታ ኢየሱስ ክርስቶስ መጽኡ ብደሙ በጅዩና እዩ ቅድሚኡ ነፍሲ ወከፍ ሰብ ዝበደለን ዘይበደለን ይሕተት ነይሩ ነዛ ኣብ መስቀል ዋጋስ ስለ ዝኸፈለልና ጎይታ ኢየሱስ ክርስቶስ ብድሕሪ ስቕለት ግን ብግልና ዝገበርናዮ ሓጢኣት እንደዘይኮይኑ በዚ ሕቶ እዚ ኣይንሕተንን ኢና ስለዚ ብቐንዱቲ ናይ ኣዳም ንህዋንን ዝበደልዎ በደል ዘይኮነስ በቲ ብኡ ዝመፀ ዝወደቕናዮ ውድቀት በቲ ንሕና ንወድቆ ውድቀት ብኡ ኢና ንሕተት ብኡ ኢና ከዓ ንቕጻዕ ተመሊሳ ክትከውን ተስፋ ገብር أوه تمارس يا ቃለ ህይወት የስማዕልና ሳባኤ ናተይ ሕቶ ኣብ ትምህርቲ ትብል ኣብታ ካልአይቲ ንደቅኹምሲ መንገዲ እግዚአብሔር ተሪኢኹምዎስ ካብኡ ኣይ ምስ ዓበዩስ ኣይፍለዩን ይብል ኣብ መጽሓፍ ቅዱስ ክንደይ ናይ ስድራ ሰብኣይ ሰበይትን ኮይኖም እንደቆም ዝኣልዩ ዝምህሩ ዘለው ዝግለጸ ኣበየናይ ከም ዝኾነ ክተርድኡን ኢለ ነይረ ኣብ
كبر حواريات بدعوا أكلان فرسلا هاي مجمريا تيام كريستيان كوينهم سباولوس يوم مثلا راي انت اش مزبالو حجي بحنسا كوينهم سي كم سبعي سبيتن تقبلوا ناي هايمانوت ناي كريستيان يرد حجس أبي ناي بزح جزي ناي سابيتون عنتو يمينشن غيركم ونيركم نسبعياسي ناب صبق منقدي كم زي نبرا يقلص حجي كم مثالي كونا زغلا كم سبعي سبيتن كوينهم زبلوسي أبيناي يركب وقت مصحف قدس عليه وقت يسمع لنا thank you ብዙሓት ስድራ ቤት ኣለውና ነዚኣቶም ይኻ ቤተክርስትያን ቅዱስ ስድራ ቤቶም ሆሊ ፋሚሊ ዝበሃሉ ማለት እዩ ቅዱስ ስድራ ቤት ዝበሃሉ ሓደ ዓይነት ጸጋ ሓደ ዓይነት ራእይ ዘለዎም ኣብነታት ዝኾኑ ብዙሓት ስድራ ቤት ኣብ ቃል እግዚአብሔር ኣለዉ ማለት እዩ ንኣብነት ኣብ ወንጌል ሉቃስ ምዕራፍ 1 ካብ ቁጥሪ 5 ጀሚሩ ብዘበን ሄሮድስ ንጉስ ይሁዳ ካብ ክፍለ ኣብያ ዘካርያስ ዝበሃል ካህን ነበረ ካብ ኣዋልድ ኣሮን ከዓ ኤልሳቤጥ ትበሃል ሰበይቲ ነበረቶ ክልቲኦም ከዓ ኣብ ቅድመ ኣምላኽ ጻድቃን ነበሩ ብሁሉ ትእዛዛት እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ኣብ ሉቃስ ምዕራፍ 1 ቁጥሪ 6 ክልቲኦም ኣብ ቅድመ ኣምላኽ ጻድቃን ብኩሉ ትእዛዛት እግዚአብሔርን ሕጋጋቱን ከዓ ብዘይ ጉድለት ዝኸዱ ነበሩ እዞም ስድራ እዚኣቶም ጸገም ስለ ዘይብሎም ዘካርያስ ካህን ስለ ዝኾነ ኩሉ ነገር ስለ ዝፈልጥ ክብድላ ስለ ዘይክእል ኩሉ ስለ ዝተማልኣሎም እዮም ብሰላም ነብሩ ነይሮም ከይንብል ምእንቲ ብቐንዱቲ ውላድ ዝበሃል እውን ኣይነበሮምን ማለት ውላድ ብዘይ ምንባሮም ግን ንቅድስንኦም ንሓዳሮም ንናብሮኦም ንፍቅሮም ክትንክዮ ኣይከኣለን ምክንያቱ ዕድሚኦም ዝሓለፈ ሽማግለታት ከም ዝነበሩ ገሊጽሎ ስለዚ ኣምላኽ እንተሂብና ክብሪ ምስጋና ንዑ ይኹን እንደዘይሂብና ከዓ እግዚአብሔር ህይወትና ይኽበረሉ ኢሎም ብኩሉ ህይወቶም ኣብ ቅድሚ እግዚአብሔር ጻድቃን ብኩሉ መገድታት እግዚአብሔር ከዓ بحق ዝመላለሱ ከም ዝነበሩ ይገልጽ ማለት እዚ ምስ ገለጸ እቲ ካብኣቶም ዝውለድ ብዛዕባ ዮሐንስ እዩ ካብኦም ክመጽእ እቲ መልአኽ ከበስሮ ከሎ እንታይ ዝብል ኣብ ቁጥሪ 14 ንሱ ሓጎስን ተድላን ክኾነልካ እዩ ብልደቱ ከዓ ብዙሓት ክሕጎስ እዮም ኣብ ቅድሚ እግዚአብሔር ዓብይ ይኸውን እሞ ወይንን ዘስክር መስተን ከቶ ኣይክሰትን እዩ ገና ከብከር ስዲ ይኸሎ መንፈስ ቅዱስ ክመልኦ እዩ ንብዙሓት ካብ ደቂ እስራኤል ናብ እግዚአብሔር ኣምላኾም ክመልሶም እዩ ንሱ ብቁዕ ህዝብን እግዚአብሔር ከዳሉ ልባ ኣቦታት ናብ ውሉድ ንዘይእዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን በኃይሉን ቀቅድሚዩ ክኸይድ እዩ ገና ከይተጠንሰ ከሎ ዘበስሮም ዘሎ እዩ ማለት እዩ ኣብ መወዳእታ አፉ ተዓቢሱ ስለ ዝነበረ ዘካርያስ አፉ ተዓቢሱ ስለ ዝነበረ ምክንያቱ ክሳብ ትቆልዓ ዝውለድ ብሃን ክትከውን ኢኻ ተባሂሉ ስለ ዝተነግረሉ አፉ ምስተኸፍተ ብዛዕባ ዮሐንስ ዝተዛረቦ ቃል ኣሎ ማለት እዩ ስለዚ እንታይ ዝብል ንስኻ ድማ ኣታሕፃን ይብል ኣብ 76 77 ኣለኹ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ከተቕንዕ ቀቅድሚ ጎይታ ክትከይድ ኢኻ እሞ ነቢይ ልዑል ክትበሃል ኢኻ ንእጋርና ካብ መገዲ ሰላም ከቕንዕ ነቶም ኣብ ጸልማትን ኣብ ድነሞትን ተቐሚጦም ዘለው ከብርህ ስለ ምሕረት ስለ ርሕሩሕ ምሕረት ኣምላኽና ብኡ ካብ ላዕሊ برك صحاي كبصحنايو እቲ ህፃን ዓበየ በመንፈስ ካደልደለ ክሳዕታን እስራኤል ተገልጸላ ማዓልቲ ኣብ በረኻ ይነብር ነበረ
ስለዚህ ንዘካርያስ መንፈስ ቅዱስ መለኦ ንኤልሳቤጥ መንፈስ ቅዱስ መልአ ነቲ ካብኦም ዝውለድ ካብኦም ዝህነጽ ዮሐንስ ካ መንፈስ ቅዱስ መልኦ እዚኣቶም ተም ኣብነታውያን ስድራቤት ዝበሃሉ እዮም ማለት ኣብ ብሉይ ኪዳን ቅዱሳን ስድራቤት ተፋሂሎም ብጽቡዕ ዝጽውዑ ኣቦና እንበረምን ኣዴና ዮካብድን እዮም ማለት ኣቦን እንበረምን ዮካብድን እንብሎም ወለዲ ካህን ኣሮንን ምርያምን ሙሴን እዮም ማለት ስለዚ እዚኣቶምን ኣብቲ ጸቢብ እዋን ኣብ ግብፂ ኣምርኮ ኣብ ዝነበሩሉ ግዜ ብዙሓት ደቂ እስራኤል ፈሪሖም ደቆም ንባሕሪ ኣብ ዝድርብዩሉ ዝነበሩ እዚኣቶም ግን እናተራዳዱ ብፍርሓት ኣምላኽ ንደቆም ዘዕበዩ ከምኡ ገይሮም ብፍርሓት ኣምላኽ ስለ ዘዕበይዎን ከዓ ሙሴ ኣብ ሕጊ እግዚኣብሔር ኣብ ሕጊ ጽሑፍ ቀዳማይ ናይ ትንቢት ጸሓፍን ሊቀ ነቢያትን ፍሉይ ነቢ ተባሂሉ አሮን ካህን አሮን ኣብ ሕጊ ሙሴ ናይ መጀመርያ ካህን ምርያሙን ናብቲ ምርኮ ካብ ዝወፁ ናይ መጀመርያ ግዜ ንደቂ ኣንስትዮ መዝሙር ትመርሕ ዝነበረት ኣብቲ ምድርባይ ሙሴን ንሙሴ ከም ጠበቃ ኮይና ሓዋ ክዕቆበላ ብዙሕ ክምዛዓየት ኣብ ዝሓለፈውን ርኢናዮ እዚኣቶም ከዓ ሰለስቲኦም ቅዱሳን ስድራ ቤት ካብ ቅዱስ ስድራ ተወሊዶም ቅዱሳን ስድራ ቤት ኣብነታውያን ይብሉ ማለት ስለዚ እቲ ቅዱስ ስድራ ቤት ንብሎ ብዙሓት ምስቲ ግዜና እንደዘይ ኮይኑ ኣብ ብሉይን ኣብ ሓዲስን ክዳን ኣብነታውያን ዝኾኑ ሰብኣይን ሰበይትን ብሓደ መንፈስ እግዚኣብሔር እናተመርሑ ንኩሉ ጸገማቶም ብጾምን ብጸሎትን ብምምኽኻርን ብምድግገፍን ብምትብባዕን ብምጽዋርን ብምስትታርን ዕውታት ስድራ ቤት ከም ዘለው መጽሓፍ ቅዱስ ኣስፊሑ ይምስክረልና እዩ ስለዚ ግዜ ኣብ ዝመጽእ ተወሳኺ ሓሳብ ተልይዎ ኣብ ዝመጽእ ግዜና ከም ፍቓድ እግዚኣብሔር ንሕና እንተለና እግዚኣብሔር ከዓ እተፈቐዶ ሕጂ ግዜና ይኣክል ኣሎ ተሪፍና ዘሎ ግዜ ናይ ቃለ ምዕዳንን ናይ ጸሎትን ግዜ እዩ ኣቦና ኣበይ ቀሺ ተስፎም ኣብ ማእኸልና ኣለው መድረኽ ናቦና ነበይ ቀሺ ተስፎም ቃል ህይወት የስማዕልና ቃል ህይወት የስማዕልና ቃል ህይወት የስማዕልና حراي እግዚአብሔር አምላክና ተመስገነ ይሁን ቃለ ህይወት የስማዓልና አበና በመመር ሰመራብ ሰማዕና ድማ ኣብ ልብና ይሕድሮ ገለገለ ሓበሬታ ሞ ንቅድም ክህብ ብሓራብተን ዝተምሃርክወን ንኩልና ድማ ከምኡ ጌርና ክንሕዘን ኢለ ክፅሕፈን ዝፀናዕኹ እካፍለኩም እየ ኣብታ ናይ ጸሎታ ግባያ ክንገብርን ከለና ኩሉ ግዜ ብሓፈሻ ብሓባር ኮይና በስመ አብ ወወልድ መንፈስ ቅዱስ አሐዱ አምላክ ኢልና ናይ ምስጋና ጸሎት ንስሓ ጌርና እንዲና ንኸፍቶ ሽዑ ናብቲ ምዕራፋት ናይ መዝሙር ዳዊት ክንኣቱን ከለና በስመ አብ ምባል ኣየድልየናን እዩ እንታይ ደኣ ናብታ ምዕራፍ ክንድዚ የንብብ ኣለኹ ኢልና ንምንባብ ክንጅምር ናብታ ጸሎትና ክንቅጽል ሓንቲ ጸሎት እያ ተጀሚራ እንድያ ዘላ ሕጂ ብሓባር ኮይና ጀሚርናያ ሽዑ ኣብቲ መንጎ በስመ ኣብን ወልድን መንፈስ ቅዱስ ምባል ኣየድልየናን እዩ እንታይ ደኣ ናብታ ጸሎት ምቕጻል ካልኣይቲ ቁርብ እንታይ ተዓዚበ ሎሚ ምናልባት እቲ መጽሓፍ ዘይብልና ክንከውን ንኽእል ኢና ወይ እቲ ኣብ ዘይብልና ክንከውን ንኽእል እንዲና ግን ኣብቲ ስክሪን የውፅዎ ስለ ዘለው ናብኡ እንድሕር ክንከታተል ፀኒሕና ብቕልጥፍ ኢልና ነቲ ጸሎት ከይቋረፅ ክንገብር ንኽእል ኢና ማለት ነው ስለዚ እንታይ ከድልየና እዩ ምክትታል ከድልየና እዩ ተስፋ ገብር ኩልና ደው ኢልና ንከታተሎ ክንህሉ እዚአን ተንቁርብተይ ሓበሬታ ክሕብረኩም ዝደሊ እየ በስመ አብ ተባሂሉ ጸሎት ናይ ምስጋና ናይ ንስሓን ጌርና ምስ ጀመርና ኣብ መንጎ በስመ አብ ወልድ መንፈስ ቅዱስ ከምዚ ኣየድልየኩም እንታይ ደኣ ናፍታ ተዋሂባትኩም ዘላ ምዕራፍ ቀጥታ ምሕላፍያ ተድሊ ማለት እዩ ካልእ ኣብዘን ናይ ሎሚ ዝተምሃርናየን ክሕብረኩም ወይ ክጠቃልለን እንተኮይነ መጀመርያ ክልተ ጥቕስታት ከንብብ
ወንጌል ዮሐንስ ምዕራፍ 9 ፍቅዲ 41 እንተዳሪእናያ ጎይታናን ኣምላኽና መድሓኒና ኢየሱስ ክርስቶስ ነቲ ዓይነ ስውር ብዕውሩ ዝተወልደ መስ ሕወዮ ምስቶም ፈሪሳውያን እናተዘራረበ ድሕሪ ምምፃእ ኣብታ መወዳእታ ጥቕሲ እንታይ ይብሎም? ኢየሱስ ድማ ኣነቶም ዘይርእዩ ምእንቲ ክርእዩ እቶም ዝርእዩ ከዓ ክዖሩ እየ ናብዛ ዓለም እዚኣ ንፍርዲ ዝመጻእኹ በለ 39 40 ድማ ካብቶም ምስኡ ዘለዉ ፈሪሳውያን ከዓ ሓያሎ እዚ ሰሚዖም ንሕና ኸ ዕውራት ምዃንና ዲና በልዎ። ኢየሱስ ድማ ዕውራት እንተትኾኑስ ሓጢኣት ኣይምኾነኩምን ነይሩ፣ ሕጂ ግና ንርኢ ኣለና ትብሉ ኣለኹም፣ ስለዚ ሓጢኣትኩም ጸኒዑ ይነብር ኣሎ። ንርኢ ኣለና ትብሉ ኣለኹም ሓጢኣትኩም ጸኒዑ ይነብር ኣሎ ኢልዎም። ኣብ ወንጌል ዮሐንስ ምዕራፍ 15 ፍቅዲ 22 ድማ ከምቲ ንዓይ ዝጸልኡኒ ዝሰጎጉኒ ንዓኻትኩም ድማ ክጸልኡኹም እዮም ዓለማይ ክትፈትወኩምን እያ ኢሉ ንሃዋርያት ክነግሮም እንከሎ እንታይ እዩ ዝገብሮም ደሎ? ንክርስቶስ ንኩሉና ዕድሚ ከም ዘቕረበልና ከርኢ ስለ ዝደለኹ እየ ክነግረኩም ስለ ዝደለኹ እየ። ኣብ ፍቅዲ 22 እንታይ ኢልዎም? ኣነ መፅአ እንተዘይነግሮም ሓጢኣት ኣይምኾኖምን ነይሩ፣ ሕጂ ግና ንሓጢኣቶም ምክንያት የብሎምን። ኣነ መፅአ እንተዘይነግሮም ሓጢኣት ኣይምኾኖምን ነይሩ፣ ሕጂ ግና ንሓጢኣት ምክንያት የብሎምን። ስለምንታይ? ባዕሉ ኢየሱስ ክርስቶስ መፅኡ ስለ ዝነገሮም። ሕጂ ናብተን ሎሚ ዝተምሃርናየን እንድሕር ከነጠቃልለን ኮይና ኣብ ዝሓለፈ ሰሙን እንተላይ ማለት እዩ ስብከት እንታይ ማለት እዩ ተባሂልና ሕቶ እንተዛሕተተና እንታይ ኢልና ስብከት እንታይ ማለት እዩ? ራይ መሊስኩም ما ክትኮኑ ተስፋ ገብር ስብከት እንታይ እዩ ተባሂልና መፀዋዕታ ዕድሜ ንዑ ማለት እዩ። እቲ ንዑ ዝብለካ ዘሎ እንታይ ኣለዎ? ትሕዝቶ ኣለዎ፣ ህይወት ኣለዎ። እቲ ንዑ ዝብለካ ዘሎ ሽዑ መን እዩ ዝፅዋዓኒ ዘሎ ኢልካ ከተለሊ ናትካ ግደ ይኸውን ማለት እዩ። መን እዩ ዝፅዋዓኒ ዘሎ? ተኸይድ ናብቲ ዝተዓደመ እሞ ብብዙሕ መስላታት ገይሩ ብመርዓ ኣምሲሉ ናብ መንግስቲ ኣምላኽ ክፅውዕ ከሎ ክርስቶስ ብዙሕ ኣብ ቃል ኣምላኽ ነገረና እዩ። ዕድሜ ፀዊዑ ንዑ ናባይ ንዑ ናባይ ንዑ ናባይ ሽዑ ንሕና ምኻድ ናህና ግደይ ምኻድ መፅእ ሽዑ እንታይ ይመፅእ? ትምህርቲ ይመፅእ። እቲ ዝተፀዋዕካሉ እቲ ዝተዓደምካዮ እዚ እዩ። ብከምዚ ከዓ ክትመላለስ ይግባእካ፣ ብከምዚ ከዓ ክትከይድ የድልየካ። ዋ እዚ ትብሉኒ ዘለኹም እዚ ንምንታይ ረብሓኸ ንዝብል ድማ ተስፋ ድማ ኣለዎ። ተን ደረጃን ክንሪኦ እንተኮይና መፀዋዕታ መፂልና ብትምህርቲ ንኽስኮስ እቲ ትምህርቲ እንታይ የሪአና? ተስፋና የሪአና እንታይ እዩ? ከምዚ ናይ ስራሕ ክፍቲ ቦታ ኣሎ እሞ ስራሕ ኣፕላይ ትገብር ኣብቲ ስራሕ ምስኣቶም ክትዘራረብ ከለኻ ኣሰራርሓና ከምዚ እዩ፣ ደሞዝካ እዚ ክኸውን፣ ሓላፍነትካ እዚ እዩ፣ ትሰርሖ እዚ ተባሂሉ ስልጠና ይወሃበካ። ሽዑ ኣብቲ ዝሰልጠንካሉ ብተስፋ ድማ ደሞዝ ክትረክብ ንወርሒ ወይ ኣብ 2 ሰሙን ክትሰርሕ ትፀንሕ ማለት እዩ። ስልጠና እዩ ግን ንቅድም ዝወሃበካ ትምህርቲ ወሃበካ፣ ሽዑ በቲ ዝሰልጠንካዮ ከዓ ትሰርሕ ማለት እዩ። ትምህርቲ ወሃበካ በቲ ተምሃርካዮ ድማ ትመላለስ። እንታይ ኣላትካ ሕጂ? ተስፋ ኣላትካ። እታ ተስፋ እቲኣ ድማ ናብ ዓስቢ ጭብጥ ክውንነት ምስ ኮነት እቲ ኣብ 2 ሰሙን ወይ ኣብ ሰሙን እትኽፈሎ ክፍሊት ይኸውን ማለት እዩ። ዓስቢ እንተ ደኣ በቲ ዝሰልጠንካዮ ነቲ ዝተዋሃበካ ቦታ ዘይትበቅዕ ኮንካ ወይ ምኽኣል ተስኢንካዮ ዘይትሰርሖ ኮንካ ግን ካብ ሓላፍነትካ እንተ ደኣ ዘንጊዕኻ ግን እንታይ እዩ ዝበለን? ተግሳፅ፣ ምኽሪ፣ ኮቺንግ ይብልዎ በዞም ዓዲ መጠንቀቕታ እውሃበካ እሞ ኣብ መወዳእታ ድማ እንታይ ኣሎ? ምስጓጓ ኣሎ። ዓስቢ ዘይብልካ ትስጎግ፣ ድራር ዕለት ዘይብልካ
تسقوق مالتيا زي أدمان تكتكوني حجي مخري يوهابك نتز توهابك تسفى يتقامتون اللخا نبتز تدليل كازول عسبي أي تسألنا اللخا بس من قدي أي تخيدنا اللخا سلازي تتأنك تتعسبي نايزل عالم هيوت كي تطفأ تتأنك زبل مخرتات معدان كوهابك يتصنح اتي نقلتو سمعوا مو من قد يتصنح له بنصحة زملس بتا تسفى نابتا عسب خبصح يخيل مالتيو نت مخرتاتن تكساتن عشش زبلغن انت تا مسغواق تبحال تا قطعه وي تا مقزفتي قطعه املاح شبط مبال كم زن ولادكا وي نتفتو سي تكسات غيركا كتقطعون كلخا نولادكا حجي كتقطعون كلخا كحممو كساقه دليخا يكون كان تايدا اتا زبدلا بدل ناب حماق تبصح سلا زخونت من تخمهار الله الكاخا بشوبط اترر ابيلكا تقطعو مالتي اتي قطع املاح كم حجي زلنا يوب وانزي زي انا انت يبلو قطع املاح مغنياتو خا من قد وصينا علمنا تبالاشيا سسع بزيحو صلاله بزيحو نእግዚአብሔር مفلات ابينايو مرآيس ابينايو يخحخ حنا مخفات مسمع ابينايو حجي خزاربنا خدل خل انت يقبر شبط اسدلنا زيها شبط እግዚአብሔር يا لومي علم بملئتها خان انت كوينا املاخ الى كتمهلل كتصوع خلا نسمع لنا بلبي يقبر رومبر ناي بحقي ملاش كا يهبالو ስለዚህ አፍታ መወዳእታ ግን ዝኹሉ እዚ مسابخ دليت أملاك كلنا هندحني إذا كله زي مسابقة قلنا تعالوا مغزفتي سلازي أنا متين تزين قرمسي أنا متين تزين قرمسي المخنيات نحاتياتهم مخنيات مرخبوا نيرو حجيجن بتخن الجرز جبأو كله بعلي متي هوارياتي سديدة نجير يومي أتنكي يومي مهير يومي قسيس يومي إذا مسمع أنت أبيهم أنت أي شعو حاتياتهم أبوهم صنيعي نبر سلازي كان استوعل له قال أملاح نعنا ينقرنا له أبقى جزانا قال لو مس ديابير مسجن دحرتات صلوت سي أب متشو زبالة صفا خفيلنا خمزة لنا رقص أنيه حجي زغركو حنا يبلنا دشقرنا ددكمنا يبلنا دهو خنا يبلنا كنزورينا نجزانا إلنا ونكنزور قربت اللي مرونا زي ربشلو منفس كلنا ملو أغلبنا خنهبلو زلنا قداي مدرخي تفتير لنا دلو زابير أملاخي مسجن جن كابزوت إنا شعو نتي بسقا خركو حزم السلك نسقرو ناو خن قامت عسبي خنا نادي أبو خن صنع إذن مهارو زلنا طبيقنا كنصحف أمو كابي تسبيخ اللي معاس تصويعي انتهي تمهيري انتهي تمتقسيس انتهي تمخيري ننس حدا بسيحي ننتسفايدو على اللي يلغو إلنا أصبقنا كن مارا مرو اللموني كنستنتنا أمو من قدنا صبقنا صنعنا خنحس እግዚአብሔር አምላክ ይደግፈና ስለ ቃላቱ እግዚአብሔር አምላክ ተመስገነ ይሁን አቦና ሕጂውን ደጊሜ ቃላም አልህይወት ይስማዓልና ንኹልና ድማ ኣብ ልብና ሓዲሩ ኣብ ክንዲ ሓደ 30 60 ሰናይ ፍሬ ክፈርግ አምላክ ጸጉ ይብዝሓልና አሜን ቃል ህይወት ይስማል ገለ ሓበሬታ እንተለኩም ምትሰንበታሉ አሜን هراي حبريتا طبق موسى نكوس خلك ما مرينها قصل نتلي كموسى نو ناي تمرت سنبتي ناي زم دقناسي تغير له ساعات موني ايميل بسريرتلو نمر ابابا وتي ناي فايكل دلخا ناي دقهم انت elementary and middle school تراخونهم ساعاتهم فليز ولا ناي high school فليز ولا ساعات كلنا وين تخفافي للمو تم ناي قولهم ابيكم دخون انت را بحنت غزي خوينهم ግን ነን በይኖም ካአትኩም ዘሎ ተገይሩ ለሞን አቲ ቫይፐር ቼክ ግበሮት ኢሜል ሰረድ ብትኑ ህራ በኻ ቼክ ግበሮት ፕሊዝ ታንክ ዩ هراي دحان اقرا من قدي نتوم ابز زلنا كوا وحداتنا سنبت ون كان حبيرنا نيرنا كنحبر انا ماليشنا خا
ስድራ ኣዚኹም ተሓባበሩና ኣብዚ ናይ ቤት ትምህርቲ ሰንበት ተን ዝነበራ ክላሳት ከም ዘለውአን ክቕፅላ ኢና መዲብና ዘለና እግዚኣብሔር ተሓወሶ እግዚኣብሔር ይሓግዞም እዞም ኣገልገልቲ ናይ ቤት ትምህርቲ ሰንበት ቀዳም ካብ ሰዓት 10 ክሳዕ ፋዱስን ፈረቓን ገጾም ክምህሪኦም ሰንበት ድማ ድሕሪ ኣገልግሎት ናይ ቤተ ክርስቲያን ካብ ሰዓት 1 ክሳብ ሰዓት 3 ክምህሪኦም እሞ ነቶም ቆልዑ ሒዝናዮም ኮፍ ክንብል ስድራ ይላቦ ማለት እዩ ካልኣይ እቲ ዙም እንተደኣ ዳውንሎድ ምግባር ገለ ደሸግረኩም ኮይኑ ድማኒ ወይና መምህር ኣበባ ወይና መምህር ተኽሉ ድሓን ተቴሌፎኖም ኣብቲ ቫይበር ወይ ኣብቲ ኢሜይል ክስደደልኩም እዩ ሓግዙና ክትብልዎም ፅቡቅ እዩ ንምእታው ገለ ደሸግረኩም እንተልዩ ማለት እዩ ዘሸገሮም እንተልዩ ድማ ነተሓጋገዞም ነተሓባበር እሞ ክሳብ ንለምዳ እምበር ምስ ለመድናያ ጥዕምቲ እያ ቀላል እያ ስለዚ ደቅና ኣዝና ክንፅዕት ወይ ክንሰርሕ ይግባአና እዩ ኣብዚ እየ ክሕብረኩም ዝደሊ ግን ምስኦም ኮፍ በሉ ሓደራኹም እንታይ ሒዝኩም እንታይ ንመሃር ኣለና ንዓና እውን ኣዝዩ ጠቃሚ ክኸውን ይኽእል እዩ ምስ ደቅና መዘራረቢ ክኾነና ይኽእል እሞ ኣብዚኣ ሓደራ ክብለኩም ይደሊ እቲ ብመምሃራን ወይ ብመምህር ኣበባ ድስደድ ዘሎ ኢሜይላት ከዓ እንታይ ንግበር ኩልና ንከታተሎ እንድሕር ዘይበረሃልና ሊ ኮይኑ ሕቶ ብቴሌፎን እናደወልና ሓግዙና ንበል እዚ ብጸሎት ንጸሎት ሓፍ ንበል ኩልና أنت مزمور حيل يفكرك እግዚአብሔር ሲውሕይ ዕርድይ ናገይ ኣምላኽ ባህሉ ፀግዕይ ዋልታቲ ምድሓነይ ሓይለ እግዚአብሔር ሲውሕይ ዕርድይ ናገይ ኣምላኽ ባህሉ ፀግዕይ ዋልታቲ ምድሓነይ እግዚአብሔር ሲውሕይ መናገሪ ኣምላኽ ባህሉ ፀግዕይ ዋልታቲ እግዚአብሔር ኣምላኽና ፀግዕና እዩ ዋልታና እዩ ዕርድና እዩ ወጎይታ ፀላልና እዩ ንስኻ ኢኻ ብዘይካ ካሊእ የብልናን እሞ ጥሪትካ ግበረና ኣይትግደፈና እግዚአብሔር ኣምላኽና ነተግሳፅካ ንምኽርኻ ንትምህርትኻ ንመፀዋዕትኻ ክንሰምዕ እሞ ናብቲ ዝተዳለወልና ተስፋ ናብቲ ዓብይ ዓስሪ ክንቋመት ኣይትግደፈና ንሕና ስዋኢና መጉደራት ነቲ ደለናዮ ዘይኮነስ ዘይደለናዮ ዘዕንቅፈና ዝፈታተነና ተፃባኢና ሓያል ምዃኑ ነጌርካና ኢኻ እሞ ልዕልዩ ሓያል ጎይታ ኣለኻና ፀግዕና እሞ ኣባኻ ክንውከል ነቲ ንስኻ ድሰዓርካዮ ድማ ክንስዕሮ ፀጋኻ ከተብዝሓልና ንልምነካ ኣለና ዘላለማዊ ኣምላኽ ኣብቲ ዓቐበት መደያይቦ መዋፅኦ ኣለካ ኣብዚ ናይ ፈተና ሰዓት ብኸምዚ ጌርና ክንራኸብ ብኸምዚ ጌርና ቃልካ ክንሰምዕ እቲ ንህይወት ዝኾነ ክንምሃር ዝገበርካልና ድማ ነመስግነካ ኣለና ነዚ ኩነታት ዝለዊጥካ ድማ በዚ ዝተምሃርናዮ ናብቲ ዝተፀዋዕናሉ ብተስፋ ክንፅበዮ ዘለና ኣብ ቤትካ መፂና ብንስሓን ብቁርባንን ክንነብር ኣፍ ደገ ቤተ ክርስቲያንካ ብምሕረት ብእምነት ክረሓዋልና እግዚአብሔር ኣምላኽና ንልምነካ ኣለና ንሕና ድማ ብእምነት ክንመላለስ ብመንፈስ ክንዓቢ ምስተውዓልካ ክትበና ንልምነካ ኣለና ካብቲ ኩሉ ግዜ ንድሕሪት ድስሕበና ኩሉ ሰብ ካብኡ ክንርሕቕ ካብኡ ክንሃድም ንሰይጣን ኣይፋል ክንብሎ ድማ ሓይልኻ ትብዓትካ ዓድለና እግዚአብሔር ኣምላኽ ዘላለማዊ ኣምላኽ ነቶም ኩሎም ዝሓመሙ ስለቲ ቅዱስ ስምካ ኢልካ ኢድካ ኢድ ምሕረት ዘርግሓሎም ነቶም ዝተኣስሩ ስለቲ ቅዱስ ስምካ ኢልካ ሕጂ እውን መቃውዕ ሰንሰለቶም ብተኽ ሓራውፃዮም ነቶም ዝጨከኑ ኩሉ ክምለስ ክድሕን ኢኻ ትፅበ እሞ ዝንሳሕ ልቢ ክትቦም ናይ እምኒ ልቢ ኣውፂኻ ናይ ስጋ ልቢ ክትዕድሎም ንልምነካ ኣለና ካባኻ ርሒቖም ዘለዉ ክምለሱ እግዚአብሔር ኣምላኽ ጠፊኦም ዘለዉ ኩሎም ተስፋ ቆሪፆም ዘለዉ ተስፋኦም ክትመልሰሎም ንልምነካ
برهان كابرهالهم او غويتا نتوم طميم زلو يتخايد بركه زرغحالهم زنام بركتن زنام طلن افت زدل سفرا بعقن بهدات كتورد دما نلمنكالنا او غويتا نخلو ككم زدلي وتمغب نابرون صقم غزون مرمير كاتفلط املاخي خامو اتمتصعرو صرز خبدكم ناباينو عزبلكانا نابخا خنقرب صرنا تقبلنا እግዚአብሔር አምላክ عرفتنا خنفلط برهان كابرهالنا سلا كله تمسجن سلاماو معالت وعلكنا يا خمو سلاماو ليت دم حدرنا اب سمايات نبر ربنا اسمك يقدس من استخات تمصا وادكا خمت اب سماي كم دما مدر يكون نحله انجيرانا لو مهابنا نحنا نزبدلنا بدلهم كم زحدقنا لهم بدلنا وسنا حدقلنا كاب كله بعد احنا ننبر فتنا يتونا منغستن حيلن كبر مسغنا نزل عالمنا تكاي مامين ودينا قدسنجل مريم من قدس جبريل ملاك سلام لك الله بحلنا خدنجل بزغاو نغري خا دغ እግዚአብሔር ጎይታ ሰራዊት ሰላም ለክ الله ንስኺ ኸበንስ ብረኽቲ فرما هسأنكم برخيو أوم اللي تتسقى እግዚአብሔር مساخي وفسد دس بلكي عتياتنا نخاد قلنا نفورو ديس كرسوس من تانا محلت لمن لنا امين سقانا እግዚአብሔር عب ورنا እግዚአብሔር ول حبرتنا እግዚአብሔር منفس قدس مسكن لخاتكم يخون كبرن مسقانا እግዚአብሔር املاخنا يخون سلام سلام كده يقبرلنا እንኳ عقالكم سمعنا እንኳ حد ما قصكم رانا እግዚአብሔር املاخ تمسقنا يخون امين قال هي تسمعنا حنحضروا قال هيوت يسمع باي تشاو امين قال هيوت يسمع لنا بروح معك كله دحان حضروا سلام دحان حضروا الله እግዚአብሔር ይስጥልን كلهم دحان حضروا